ክቡር ጋሻና። የቐንየልና ኣቦና ኣሕመድ ኣልቀይሲ። ይስማዕ ኩሉ ተስፋ ገብር። ክቡራት ተኸታተልትና፣ ማይክ እንድሕር ዘይትርብሸኩም ኣላ ምልክት ምሃቡኒ። ኦኬ፣ ታንክ ዩ ኣቦና ኣሕመድ ኣልቀይሲ፣ ገዲም ተጋዳላይ ህዝባዊ ግንባር ሓርነት ኤርትራ። ኣነ ሓንቲ ሕቶ ኣላትኒ ወይ ክልተ ሰለስተ ሕቶ ክኾና ክእላ እየን። ቀዳመይቲ ግን ብምንታይ ክጅምራ ደልየ፣ ናብታ ናይ 81 እየ ክመልሰኩም ክቡር ጋሻና። እታ ናይ 81 ኣገዳሲት ነጥቢ እያ ንዓይ። ምኽንያቱ ሓንቲ ኣገዳሲት መቐይሮ ነይራ እሞ ኣብ ህዝባዊ ግንባር ፍታሕ ወይ ከዓ እታ ጉዳይ ክፍታሕ ኣለዎ ብዝብል ገለ ሰባት ተመዚዝኩም ብጾት ነታ ጉዳይ ንምፍታሕ በታ ብድሕሪኣ ዝነበረት ግን ሓንቲ ዕድል ረኺብኩም ኣብቲ ከባቢ ናይ ቤት ትምህርቲ ካድር ዝነበሮ ከባቢ ንክትፀንሑ ምስ ኢሳያስ እውን ሓንቲ ዕላል የዕሊልኩም። ቨሪ ኤክስትሪም ዝኾነት ዕላል እያ። ምስቲ ናተይ መፅናዕቲ ዝገብሮ ዘለኹ እውን ከም ገለ ክስታይ ኮይና። ምቕታል ደቂ ሰባት ሓደ ስነ ጥበብ እዩ ወይ ዝብል እዩ ነይሩ። ሰባት ሕጂ ንሱ ቀንዲ እውን ኣብ ናይ ቅትለት ዝነበረ ምርምር ወይ ካድራት፣ ኣገደስቲ ዓበይቲ ካድራት ነብሰ ቅትለት ፈፂሞም ተባሂሉ ንዕኡ ምርምር ንክትገብሩ እዩ ነይሩ። ምስታ ዕላል ኢሳያስ ዘዕለላ ሰብ ምቕታልሲ ኣርት እዩ ባዕሉ ኢሉ ብዝገለጾ፣ እቲ ናይ ቅትለት ፍጻመታት ንሱ እውን ሓደ ነቲ ንቅትለት ከም ኣርት ገይሩ ተጠቂሙ፣ ዋላ እታ መርማሪት ሽማግለ እውን ክትረኽቦ ከም ዘይትኽእል፣ ምኽንያቱ ኣብ መጠረሽትኡ ሰኣላይ ቀባኣይ ዝስእሎ ስእሊ ሲ ኣርት ስለ ዝኾነ ከም ርድኢትካ እዩ ማለት እዩ። ንሱ ባዕሉ ክሳብ ዘይነገረካ ከምዚ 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 እያ እዛ ስእሊ፣ ንስኻ ከም ዝረኣኻዮ ነቲ ስእሊ ኣርት እዩ ዝኸውን ዘሎ ማለት እዩ። ነቲ ምርምር ነቲ ዝኸደ ሽዕኡ ድሩዕ ንስኹም ዘለኹሞ ከምኡ እውን ኢሳያስ ኣጋጣሚ ድሕሪ ተኸስታይ እውን ነዛ ዕላል እዚኣ፣ ሰብ ምቕታልሲ ባዕሉ ስነ ጥበብ እዩ፣ ኩንስት፣ ልክዕ ምስ ሙዚቀኛታት ምስ ስነ ጥበባውያን እዩ ዝቁፀር ክብል ከሎ፣ ነቲ ተግባር ባዕሉ እውን ዝፈፀሞ ዶ ኣይኮነን ክኸውን ይኹን ኣርት እንድሕር ኮይኑ ኣርት እዩ። ክንደይ ከምኡ ዓይነት ርድኢት ኖ፣ ኖ፣ ኖ። ከማይ ነበረት እዚኣ ጉዳይ። ሓደ ኣመፃፅኣ ናትና ኣብቲኣ ኮሚቲ፣ ምናልባት ንዓይ ዘእተውኒ ኣብቲኣ ኮሚቲ ስለ ዝፈልጥ ኣይኮንኩን፣ ስለ ዘይፈልጥ። ከመይ ማለት እየ? ኣብቲ እዋን ኣነን ድሩዕን ዳርጋ ኣብቲ እዋን ሓራ ምውፃእ ናይቲ ከተማታት ኣዝዩ ፅዑቕ ስለ ዝነበረ እቲ ናይ ቤት ትምህርቲ ካድር ኣይንወፅእን ነርና። ምናልባት ድሩዕ ይወፅእ ነይሩ ሓሓሊፉ፣ ዳሕራይ ኤክሲደንት ኣጋጢሞ ዓዲ ጥልያን ከይዱ፣ ኣነ በይነይ ተሪፈ። ሕጂ እንታይ እዩ እቲ ውድብ ብኸመይ ይኸይድ ኣሎ፣ እንታይ እዩ እቲ ኩነታት ኣይፈልጥን እየ። ሕጂስ መብዛሕትኡ እቲ ባእሲ ኣብ መንጎ እቲኦም ካድረታት፣ ኣብ መንጎ መርሕነታት ነንሕድሕዶም ገለ ኣበይ እየ ዝሰምዖ ዘለኹ? ኣብቲ እዋን ናይ መርመራ እየ ዝሰምዖ ዘለኹ። ቅድሚኣ እምበር ኣኼባ ነይራ። እቲ ኣኼባ ከምዚ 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 ዝተገይሩ፣ ዋላ ንገዛ ርእሱ ኢሳያስ ኣይነበረን። ይዝከረኒ፣ ንሱን ረመዳንን ኣብ ካርቱም እዮም ነይሮም ንነዊሕ ግዜ። ኢመርጀንሲ ተባሂሉ ምስቲ እዋን ናይ ምዝላቕ ኣኼባ ጌርና። ኣብቲ ኣኼባ መፂኡ እቲ ጉዳያት ናይ ብሓቂ ከዓ ይትንክፎ እዩ ነቲ ሓድነት ናይቲ ውድብ። ሕጂ እሞ ክእለ ኣለዎ እዚ ሕቶታት ተባሂሉ፣ ሽማግለታት ተባሂሉ። ምክንያቱ መራ ኣሎ። ክንደይ እዮም? ክልተ ድዮም ሰለስተ ካብቲኦም ካድረታት ነብሶም ዝቐተሉ። ሕጂ ሓደ ካብቲኦም ነብሱ ዝቐተለ ወረቐት ጽሒፉ። ሕጂ እቲ ወረቐት እንታይ እዩ ዝብል? እቲ ምስሓባት ብደረጃ መሪሕነት ኣከለ እዩ ተነጊርዎ። ከምዚኣን ከምዚኣን ስለ ዝበሎ፣ ኣነ ድኽመት ናይቲ ነብሱ ዝቐተለ ኮይኑ ይስምዓኒ። ምክንያቱ ሲ ሓደስ መፂኡ ኣዕሊሉኒ ኣነ ፋኒ ግን ወሳ ኣመስና እዩ ሰብ። ሕጂ ከምኣ ትብል ነይራ እታ ደብዳቤ። ሕጂ ኣብቲ እዋን እንታይ ኣሎ ኸ ኣብ ባክግራውንድ? እቲ ኣባጻሒ ናይቲ ዘረባ፣ ዘረባ ደብጽሓሉ ኣለዎ ናቱ ኮኔክሽን ምስ ሓደ ኣባል መሪሕነት። ከምዚ ብቐረባ ኣዕሩኽ ገለ መታቴስ። ሕጂስ ካበይ እዩ ምጽእዎ እዚ ዘረባ እዚ? ኣከለ እንተዘይተዛረቦ። ተረዲኻኒ? ብኸምዚ እያ ነይራ እቲኣ። እወ፣ ኣቦና ኣሕመድ ኣልቀይሲ፣ እቲ ኣከለ ዝበሃል ዘሎ ወይ እከለ ኣባል ሕብእቲ ሰልፊ ወይ ካብታ ሽዕኡ ሕጂ ዝጥቀስ ዘሎ ሕብእቲ ሰልፊ ነይራ ይበሃል እዩ እሞ፣ ካብቲ ናይ ሕብእቲ ሰልፊ ዝመጸ መልእኽቲ ነይሩ ዶ ኾን ነቶም ካድራት ነብሰ ቅትለት ዝገበሩ? ሕጂ ክነተኣሳስሮ ተፈቲና? እወ፣ እወ፣ ቀጽሉ፣ ቀጽሉ። እወ። ኖ፣ ኖ። ኣብቲ እዋን እቲ ሓንቲ ክንፈልጣ ኣይነበረን። ማለት ሲ፣ እዚ ሕጂ ብድሕሪኡ ዝተፈጠረ ነገር፣ ኣነ ሕጂ ከመይ ይወስዶ? ዋላ እቲ ካራክተር ናይ ኢሳያስ፣ ተርኒንግ ፖይንት ኣተሓሳስባ ናይዚ ሰብኣይ እዚ፣ ካብኣ እያ ትጅምር። ካብቲ ኣብ ውጽኢት ናይቲ ንሕና ዝገበርናዮ መርመራ ይዝከረኒ፣ ክቕየር ጀሚሩ። ናቱ ኣካይዳ፣ ናቱ ሓደ ገዲፍዎ እቲ ደገ ምኻድ፣ ኣጋጣሚ ብስራሕ ኣገዳሲ እንተዘይኮነ፣ ክልተ ኢንቮልቭድ ክኸውን ጀሚሩ ኣብ ጉዳያት ናይቲ ሜዳ እምበር ሓንቲ ይፈልጥን ነይሩ ንሱ። ንሰብ የጋንኖ እቲ ናቱ ተራ፣ ካብ መጀመርያ ይፈልጥ፣ ከም መሪሕነት ይፈልጥ፣ ግን ኢንቮልቭድ ኣብቲ ዕለታዊ ዝነበሩ ክልተ ሰባት እዮም። እዚ ኩሉ ናይ ሓራ ምውጻእ ናይ ከተማታት፣ ብድሕሪኡ ዘጋጠመ ውግኣት፣ ስጋብ መንሰሓብ ዝነበረ መስፍንን እብራሂምን ወዲ ሰለሙንን እዮም ነይሮም። እዚኦም ሰለስተ፣ ግን ቀንዲ እዚኦም ክልተ እዮም። ቀንዲ ከዓ መስፍን እዩ ነይሩ፣ እቲ ማእከላይ፣ ከም ወኪል ናይ ዋና ጸሓፍን ምክትሉ። ሕጂ ኣብቲ እዋን ምስቲ ናይ መርመራ፣ ሕጂ ብምንታይ እየ ደምጽኦ ዘለኹ? ንሱ እንታይ እቲኣ መልእኽቲ ናይ ኢሳያስ? ኣነ ኣሽማት ክጠቅስ ስለ ዘይደለኹ እዩ፣ ጽቡቕ ኣይኮነን። ግን ሓፈሻዊ ኣተሓሳስባ ናይቲ ሰብኣይ ንምግላጽ is more important ካብ ኣሽማት ናይ ሰባት። ሕጅስ ንዓይ እንታይ ይብለኒ ኣሎ? ምቕታል ናይ ወዲ ሰብሲ ግድነት ብረት ሒዝካ ወይ ካራ ሒዝካ ወይ ገለመታት ሒዝካ ገለ ሒዝካሲ ወይ ብኢድካ ሓኒቕካ ኣይኮነን። ኣሎ ካልእ ኣርትትካ። ሕጅስ እዚኣ መልሲ ንምንታይ? እቲ ዘረባ ደባጻጽሕ ኣብጺሕዎ ናብ ሞት። ኣታ ደብዳቤ ጽሒፍዋ እንዲ። ከምዚ፣ ከምዚ፣ ከምዚ ስለ ዝበለኒ፣ ገለመለ፣ ገለመለ፣ ገለመለ። እንታይ ዓይነት ነይሩኒ፣ ክትሓተኒ ተኾንካስ፣ ምስቲ ኩሉ ዝረኣኽዎ፣ ብሓደ መደምደምታ በጺሐ። እቲ ንቕሓት ናትና ስቲል ታሕቲ፣ ታሕቲ፣ ታሕቲ ክብል ኣሎ። ይዝከረኒ ኸዓ ምስኡ ተዛሪበላ ነይረ። ኣነ ሌላ እንታይ እዩ? ኣከለ ከምዚ ኢሉካ፣ ኣከለ ከምዚ ኢሉካ፣ ኣከለ ከምዚ ኢሉ፣ ኣከለ ኣቕሪቦ ነዚ። ኣነ ምናልባት ከምዚ ዓይነት ነገራት ምስ ባህሪ ናይ ከተማ እዩ። ከተማታት ኣቲና ኩላትና ሲ፣ ቢራ ካብ ንሰቲ ነዊሕ ስለ ዝገበርና ቢራ ረኺብካ ትገብሮ ጠባያት ኣብኡ ኣሎ፣ ገለ መለ፣ ገለ መለ፣ እንተዘይኮነስ ንበቦት ዝደሊ እዩ። ሓድሽ ነገር የለን። ኣነስ መብዛሕትኡ ኣብ መንጎ ሰባት መሰሓባት እሞ ብውሽጢ ውድብ ናይ ግድን ፖለቲካል ኣስፔክት ኣሎ። ፖለቲካል ይኽእል ኣለዎ እምበር ብምጥፋእ ናይ ሰብ ኣይኮነን። ሕጅስ ብሓቀኛ ታሪኽ ክዛረብ ተኾንኩ ኣነ፣ ናይ ህዝባዊ ግንባር ዝነበርኮ ማለት፣ ዝነበርኮ ውድብሲ ናይ ብሓቂ እቲ ሓቂ ከብጽሓ ድሕር ኮይነስ ዋላ ነፍሰይ ኢንቮልቭድ ክገብር ኣለኒ። ምክንያቱ ኣልቢትሮ ኣይነበርኩን፣ ተዋሳኣይ እየ ነይረ። ኣለኒ ናተይ ሕማቕ ነገራት ኣለኒ ጽቡቕ። ፖለቲክስ ዝረኣየኒ ዝነበረ፣ ኣብ ሓደ ዘበን ካልእ ዘበን ኣርእዩኒ፣ እቲ ናተይ መርገጽን ኣረኣእያን ግጉይ። ሶ ንሱ መልእኽቲ ከመሓላልፋ ዝደለየ ኣብቲ እዋን ከም ንዓይ ዝርድኣኒ፣ እዚ ዘረባታት ኣባጻጺሑ ኣብዚ ከምዚ ዓይነት መደምደምታ ከም ዝበጽሕ ገይርዎ ነዚ። እዚ ዘረባስ ካበይ ይምጽኦ? ሕጂ ንመን ምኽሳስ እያ መስለካ? ነቲ ኣባል መሪሕነት ዘሎ ተረዲኣትና። ኣብኣ ኮላ ተረዲኣትን ንሱ እዩ። ኣቦና ቀይሲ፣ እታ ዝነበረት ጽሑፍ እንታይ ጥቕስታት ነይርዋ ኮይና እያ ናብ ቅትለት ዘምርሐት? እንታይ ዓይነት ጥቕስታት? ከም ኮንተንት እኳ ሚዛን ብዙሕ ዘለዎ ኮይኑ ይስምዓና። ኣብ ውሽጢ መርሕነት ህዝባዊ ግንባር ፖሊት ቢሮ ዝነበረ ምፍሕፋሕ። ሕጂ ይመስለኒ እቲ ዘረባ ዘሰጋገረ፣ ንዕኡ ከመይ ገይሩስ ኣብ ጎኑ ንሱሳይድ ዝቕበሎ። ምክንያቱ ደረጃ ሓላፍነት ናቱ ምክትሉ ስለ ዝነበረ፣ ሓደ ስለ ዝኾኑ፣ ከርእዮ እዩ ደልዩ። ኣብ ውሽጢ እቲ መርሕነት ሲ ምስሓባት ከም ዘሎ። እቲኣ ዘረባ ዳሕራይ ዝጠቐሳ፣ ዓደን ኣብ ሬድዮ ቴሌቪዥን ናይ ኢትዮጵያ ክልተ ጉጅለ ኣለዋ ኣብ መርሕነት ናይ ህዝባዊ ግንባር። ንሰብ ጉጅለ ናይ መስፍንን፣ እዚ ስዉእ እብራሂም ዓፋን፣ ኣሕመድ ቂስን፣ ሸሪፎን ብሓደ ሸነኽ፣ ወዲ ሰለሙንን ወዲ ኤፍሬምን፣ ዑቕበ ኣብርሃ ምስ ኢሳያስ ሓደ ጎንን ገለመታት ዝብል ዘረባታት እዩ እቲ። ኣነ ካብ ጭብጢ ዝረሓቐ እዩ። ምክንያቱ ኦፍ ኮርስ ሓንቲ ነገር ኣላ ኣብ ግምት ክነእትዋ። ከም ሰባት ይዋስኡ ነይሮም ብመሰረት እዚ ዝከፋፈላ። ግን ፖለቲካል ኮንተንት ኣይነበሮም። ሕጂ ንበል ንኣብነት ሲ፣ ኣነ ክቕበል ተኾንኩስ ንሰባት ቅድሚ ሕጂ ምስኦም ዝተጋደልኩም፣ ዝፈልጦም ገለመታት ከምኡ ዓይነት ባህርያዊ፣ ደረጃ ንቕሓትና ከዓ ፖለቲካሊ ናይ ማቹሪቲ ናትና ከዓ ተራ ይፃወት እዩ ከምኡ። ምስ ሸሪፎ ቀንዲ ምትእስሳር ናተይ ንብል ኣብነት፣ ኦኬ፣ ሰሪሕና ንሎ ወይ ሰሪሕና ብሓንሳብ። ሓያል ነጥቡ፣ ድኹም ነጥቡ፣ ነሱ ዘሰይም ሓያል ነጥቢ፣ ድኹም ነጥቢ ክፈልጥ ይኽእል፣ የቀራርበና ይኸውን። ሕጅስ ግን ኣብ ፖለቲካል ታሽሙስ ኖ፣ እዚስ ጌጋ እዩ ዘሎ። ኣነ ብስዋኣት ክምሕር ምስ ሸሪፎ ብፍላይ፣ ሸሪፎ ሓደ ካብቲኦም ኣዝዩ፣ ኣዝዩ ኮንሰርቫቲቭ ኣብዚ ከምዚ ነገራት ኣይዕልል ብዛዕባ ውሽጣዊ ኩነታት ናይ ውድብ ኦፊሻል ኣኼባ እንተዘይኮነ። እዚ ስቕ ኢልካ ገልጠምጠም ዘረባ ፈጺሙ ኣይፈቱን እዩ ከም ባህሪ። ሕጂ ሲ ከምኡ ይበሃል ነይሩ። ምቅርራባት ናይቲኦም ሰባት እውን ካብ ሓቂ ዝረሓቐ ኣይኮነን። ግን ፖለቲካል ኮንቴንት ነይሩ ኣይነበሮን። ፈጺሙ ነበሮን። ደስ ዝብለካ ናይ ኬሚስትሪ ሕቶ እያ። መንጎ ሰባት። ሕጂ ኣነ ሓንቲ ካብ ኣብነታት ትገርም ጉዳይ፣ ንያዝጊ ክፍሉ። ብዙሕ ይጠቅስ ብዛዕባ ንያዝጊ ክፍሉ። ንያዝጊ ክፍሉ ኣነ ካብ ዝፈልጦ ስጋብ ዝሞተላ መርገጺ ኣላቶ፣ ምስ መን ከይበኣስ፣ ምስቲኦም ገዳይም ዝበሃል ቅደም ዝፈልጦ። መስፍን፣ ሸሪፎ፣ ኣሕመድ ቀይሲ፣ ዓሊ ሰይድ ዓብደላ፣ ገለ ኣለዉ ሰባት ንሱ ከም ቅዱሳት፣ ግን ምስ ካልእ ሕማቕ መልሓስ፣ ሕማቕ መርገጺ፣ ሕማቕ ኣካይዳ፣ ሕማቕ ባህሪ እዩ። ባህሪ ናይቲ ሰብ። ካብዚስ ኣርሒቕካ ክጥመት ኣይክእልን እዩ። ግን እቲኣ መልእኽቲ እንታይ እያ ነይራ ከም ዘረባ? እቲኣ መልእኽቲ ከም ብደረጃ መሪሕነት እዮም። ሕጂስ ምብጻሕ ኣብቲ መሪሕነት እዩ። ሕጂ ምስ ምንታይ ከተተኣሳስራ ትኽእል? ተተኣሳስራ ምስቲ ተርኒንግ ፖይንት ናቱ። ካብ 81 ኢሳያስ ተቐይሩ። እዚኣ እቲኣ ሓቂ። ኣነ ዝፈልጣ። ኢሳያስ ብሶም ዝገልጽዎ ወይ ሕጂ ማርኬቲንግ ዝገብሩሉ ዘለዉ ገለ ሓንቲ ይፈልጥ። ናይ ሓደ ፋሕ ካብ ሱዳን መጺኡ ኣነ መን ሽሙ ባዱሪ ድማ። ሕጂ ብዛዕባ ሓደ ሓደ ነገራት ናይ ረመዳን ንዛረብ ነና ዋና ጸሓፊ። ሕጅስ ባዱሪ ባዕሉ ተዛሪብዋ። ሕጅስ እንታይ ይብሎ ኣሎ? ያኺ ኣነሲ ዝሓሸ ንስኻ ናትካ ኮፍ ምባል ኣብ ሜዳ ተንዋሕኻ ይሓይሽ። እምበርሲ ኣነ እምነት ናይ ተጋዳላይ ኣብ ልዕሊ መርሕነቱ እኳ እዩ ታሽሙ ኮይኑ። ገለመታት ኢሉ ዝመዓት ዝነበረ ፍጥረት እኳ እዩ ሰብ እዚ። ሕጂ ካብ ሓልዮት ናይ ውድብ፣ ካብ ሓልዮት ናይቲኦም ሰባት ንሱስ ሞር ኮንቪንስ ክገብር ይኽእል እዩ። ኣብታ እዋን ግን ተርኒንግ ፖይንት እያ መፅያ። ተርኒንግ ፖይንት ሓጉ ገጠ ኣብ ኣካይዳ፣ ኣብ ኣሰራርሓ፣ ኣባላት ፖለቲካዊ ቤት ፅሕፈት ክወፁ የብሎምን ካብቲ ክፍሊ ናቶም፣ ነፍሲ ወከፍ ናቱ ክፍሊ ክሕዝ ኣለዎ ዝብል መምርሒታት ገለመታት ከምኡ ዓይነታት። ግን እዚ ምክፍፋላት ኣብ መንጎ እቲ መርሕነት ፖለቲካል ኮንተንት ነይሮ ኣይነበሮን። ብዓብዩ ኣነ እየ ነይረ ምስ ኩሉ ይራኸብ። ኢብራሂም ምናልባት ኣብ 80ን ቅድሚ ናቱ መስዋእቲ ብዓመት ኢብራሂም ኣዳዓዲዑ ኣነ ዝገበርኮ ኣብ መርዓ ናይ ብርሃነ ገረዝግሄር ኣነ፣ እዚ በራኺ ሃብተስላሴ፣ I don't know መን ነይሮም ካብቲኦም ካድረታት ኩሎም ነቲ መርዓ ዝመፁ እዮም። ሓንቲ ጓል ከዓ ነይራ ዘይርስዓ ጓል ኮማንዶስ ንብላ ንዓና ኣብ ዜና ክትበፅሕ መፂኣስ ኣጋጣሚ ገዛና ስለ ዝነበረት ካድር እያ ሓላፊት እያ ድሕሪ መስመር ኣብኡ ኣዳዕ ይዛረብ ነይሩ። ኣብ ሽግር ከም ዝኣተና እዚ ውድብ እዚ ቀላፂም እምበር ፖለቲካሊ ዜሮ ኢሉስ ይዛረብ ነይሩ። ኣብቲ እዋን ፖለቲካል ኮንተንት ኣለዎ እቲ ጉዳይ። ኣነ ከዓ ምስ ተኻቲዐ ምክንያቱ እንታይ እዩ ዝብል ዝነበረ ተዘናቢሉ እቲ ናይቲ ሕብረተሰብ ምውፃእ ናይ ተጋሩ ሓርነት ሚስቴክ ግን እንታይ ክንገብረሎም ናቶም ውሽጣዊ ኩነታት ንገዛእ ርእሶም ውሕጥዎም። እቲ ባላንስ ናይቲ ሕብረተሰብ ክንሕሉ ዝኾንና እሞ ተዳኺሙ ዝፀላኢ ብምንታይ ኢና ክንኣቱ? ገለመታት ኣነ ዝዝከረኒ እዚ ግን መዓዝ እዩ 84 85 መጀመርያ እዩ። ብድሕሪኣ ንሱ ትስውእ። ሶ እቲኣ ዘረባ ናይ ኢሳያስ ንመለስ ንዓይ ኮንቪንስ ንምግባር ሕቶ እዚኦም ሰባት በለካ ለኽዓካ ዝባፃፅሑ መንጎ መርሕነት ንሶም እዮም ሓላፍነት ዝሽክሙ ንምባል እዩ ይመስለኒ። ኣነ ብዙሕ ግምት ኣይሃብኳን። ሕጂ ምስ ሞት ተተኣሳሰር ሓደ ቅድሚ 10 20 ዓመት ከምኡ ዓይነት ኣተሓሳስባ ምቕታልሲ is art። ነዚኦም ሰባት ክኣስር ከለዎ ሲ ናይ ብሓቂ ምእሳር እዩ ነይሩ ዕላምኡ። ሓደ ካብቲ ኣርት እዩ ንምቕታል እዩ። ንሳ ከዓ እቲ ሓቂ 18 ዓመት ሃላዋቶም ዘይፍለጥ እሞ ብዝኸፍአ ኩነታት ዝነብሩ ሰብ እዮም እዚኦም። መሽን ኣይኮኑን። ኣለዎም ስምዒታት ኣለዎም፣ ሓንጎል ኣለዎም። ይኣኽሎምና ክወስዶም ዝኽእል ወደ ሓንካ። ኦኬ። ኦኬ፣ ታንክ ዩ ክቡር ወዲአ ኣለኹ። ጋሻና። ያ፣ ታንክ ዩ፣ ታንክ ዩ። ኣብ ምንታይ ደ ክመጽእ ደልየ፣ እታ ናይ ስነ ጥበብ ወይ ከዓ ምቕታል ከም ኣርት ጌርካ ክትርአ ኢሉ ዘምጽኣ ኖ፣ ኖ። ናብ ኣንዴ ሞር ፎከስ ገይረ ነይረ። ንሳ ከዓ ከም ናቱ ክልሰ ሓሳብ እያ፣ ኖ? ሓደ ክልሰ ሓሳብ ምቕታል ማለት ሲ ባዕሉ ሓደ ኩንስት ወይ ኣርት እዩ። ምስቲ ዝኸደ መጽናዕቲ ንስኹም ዝነበርኩሞ እዩ ነይሩ። ሓደ ኣጋጣሚ ኣጋጢሙ ሲ ኣብ ከምኡ ኣብ ምርምር ኢኹም ነርኩም። ፍርዲ እውን ክትህቡ እዩ እቲ ምርምር ዝተኻየደ። ብኸምኡ ከ እታ ሕቶ ሲ ንሱ ግን ከም ሓደ ማስተር ማይንድ ኮይኑ መፅዩ እቲ ናይ ምቕታል እውን ከም ገበን ዘይኮነሲ ከም ኣርት ጌርካ ክረአ ኣለዎ ዝብል ኖ፣ ኖ፣ ሓሳብ ንዑ እያ። ንሱስ ፖለቲካሊ ናቱ ዕላማስ ፖለቲካል እያ ነይራ። ኣነ ከም ንዓይ ዝርዳእኒ ድሕሪኡ ዝመፀ ምዕባለታት ኣሎ፣ ነቲኦም ሰባት ዝትንክፍ ገለመታት እዩ። ሶ ብዙሕ ኣይንሃባ እቲኣ ኩነታት ተኣሳሲርና ምስ ካልእ ነገራት ንጠምታ እቲኣ ጉዳይ እምበር ንሱስ ሓሊፉ። ኦኬ፣ ታንክ ዩ፣ ታንክ ዩ፣ ክቡር ጋሻና። ምስ ካልእ ኩነታት ኣብ ካልእ መፅሓፍቲ ክንኣሳስራ ክንፍትና። ካልኣይቲ ሕቶ እንታይ ኣላትኒ? ለንቅነ ሓደ ዓቢ ተርእዮታት ነይሩ ኣብ ከባቢ ትቕመጥዎ ዘለኹም። ንሱ ከዓ ካበይ ተበጊሱ፣ መን እዩ ኣበጊስዎ? ዝኣወጅዎ ኣለዉ፣ ግን ካልኦት ካብ ካሊእ እዩ ተበጊሱ ዝብሉ። እዚ ናይ ሑቲ ስጉምቲ ኣብ ልዕሊ ስዑድያ ብፍላይ ዝተወሰደ እዩ። ካብ ኣርእስቲ ወፃኢ እዩ፣ ግን ኣብኡ ስለ ዘለኹም ዝያዳ ገለ ስእሊ ክረክብ ኢለ፣ ንእሳ እውን በዚኣ ክትድምደም እታ ሕቶ እውን ተስፋ ገብር ክዓፅዋ እየ። ብድሕሪኡ ናብቲ ናይ ሎሚ ኣርእስትና ክኸይድ ንተኸታተልትና ነቲ ሕቶ ክስታይ ክገብር እየ። ግን ኣብኡ ስለ ዘለኹም ኣብ የመን፣ ካብ የመን ተበጊሱ ሓድሽ ኩነታት መቓልሕ ዓለም ናይ ዜና እውን እዚ ብሑቲ ብድሮን ጌርካ ራኬት ነቲ ኣብ ልዕሊ ስዑድያ ዝተወሰደ ስጉምቲ ኣብቲ ናይ ረፈራኒ ናይ ዘይቲ እዩ ነይሩ እሞ፣ እዚ ስጉምቲ እዚ ገለ ናይ ፖለቲካ ተኸታተልቲ ናይዚ ዞባ እዚ ሳዕቤናቱ ወይ ከዓ መቐፀልትኡ ክህሉ ይኽእል እዩ፣ ክህሉ ይክእል እዩ። እንድሕር ክቕፅል ኮይኑ ኣብ ስዑድያ ጥራሕ ድዩ ክሕፀር ወይሲ ኣብቲ ኣራብ ሊግ ኢሉ ተበጊሱ ኣስተዋፅኦ ዝገብር ዘሎ ክቐንዕ ክእል ድዩ ኣይክኽእልን ዝብል ክትዓት ኣሎ እንድዩ። ብወገን ኣብ የመን ኮንኩም ብኸመይ ትርእይዎን፣ ነቲ ኣብቲ ዞባን ከባብን ብፍላይ እዚ ሓድሽ ዓይነት ሞደርን ዓይነት ስጉምቲ ብድሮን ጌርካ ራኬት ሰዲድካ ኣገዳሲ ትካላት ምህራም፣ ሰዓቢ ናብ ከተማታት እውን ክኸይድ ይኽእል እዩ። ናብ ካልኦት ሃገራት እውን ክስዕብ ይኽእል እዩ ዝብል ግምታት ኣሎ እሞ፣ ሑቲ ሒዞሞ ዘለዉ መደባት እንታይ ይመስል? ብሓፈሽኡ ኣብ ልዕሊ ኣራብ ሊግ ክወስድዎ ደልዮም ዘለዉ ስጉምቲ፣ ክቡር ጋሻና ብሕፅር ዝበለ፣ ዋላ ብሓርፋፍ መልክዕ ነዚ ተፈጢሩ ዘሎ ኩነታት ብዝያዳ ዝገልፅ። እቲ ጉዳይ፣ መጀመርያ ንሓደ ብፃይና ክምልሰሉ፣ ጀነራል ዕቑበ is a great hero። ምሳኻ ኣለኹ። He is great። መምህርና እዩ ንኩላትና። ኦኬ። ገና እዚ ብኣማዊ ዝገበርዎ ኣብ ልዕሊ ስዑድያ እኳ ቀሊል ነገር ኣይኮነን። ስዑድያ ብቀዳማይ ደረጃ፣ ንዓለም ብካልኣይ ደረጃ ናይ ነዳዲ ዋጋታት ንሂሩ፣ ምስኡ ንስዑድያ ኣዝዩ ዝሃሰየ ስርሒት እዩ። እንታይ ክፍጠር ይከኣል ብድሕሪ ሕጂ ጋና መስርሕ ስለ ዘለና፣ ትማሊ ኣዊጆም ነይሮም እዚኦም ሑቲ፣ ናቶም ኣክቲቪቲ ድሮን ኣብ ሚሳይል ኣብ ስዑድያ ጠጠው ክብሉ፣ ብድሕሪ ሕጂ ጠጠው እንተበለት ስዑድያ ምድብዳብ ንየመን ኢሎም ተዛሪቦም ኣለዉ። ኣዋጅ ስጋብ ሕጂ መልሲ የለን ካብ ስዑድያ ማለት እዩ። ግን ከም ተሪኦ ክትሪኦ ከለኻስ ነገር እዩ። መልክዕ ናይቲ ውግእ፣ ኦፍ ኮርስ፣ ንሶም ዝገብርዎ ብልዕሊ የመን ቀሊል ነገር ኣይኮነን። ሎሚ ብየመን እንታይ ኢኻ እሞ ክትብሎ? ዘይተደብደበ ገዛ፣ ዘይተደብደበ ቦታ የለን። ኩሉ እቲ 30 ዓመት ዝሃነፅዎ ፅርግያታት ድዩ፣ ብሪጅስ ድዩ፣ ሆስፒታላት ድዩ፣ ኩሉ እዚ 30 ዓመት ሰሪሕናዮ ኢና ዝብሉ ዳርጋ ኩሉ ተሃስዩ ክበሃል ይከኣል። ዓቢ ክራይም እዩ ተገይሩ እዚ ህዝቢ። ምክንያቱ እቲ ህዝቢ እንታይ ኣሎ እቲ ውግእ ኩሉ ሰብ ናይ ኣይኮነን። ንሑቲ ምቅዋም ተባሂሉስ ምንብርካኽ ናይቲ ህዝቢ እዩ ኮይኑ ዝስማዓኒ ኣነ እምበር፣ ስጋብ ክንድዚ ዘድሊ እውን ኣይኮነን። ገንዘብ ዘሽርፍዎ ኣብዚ ውግእ እዚ ቀሊል እውን ኣይኮነን። ምናልባት ነዚ ህዝብስ በቲ ገንዘብ ምስ ከሰብዎ ነይሮም ናቶም መናብሮ ኣመሓይሾም። ጥሜት ዝመውት ዘሎ ብየመን እውን ውሕድ ኣይኮነን ብሰንኪ ናይዚ ውግእ። እዞም ሰባት ግን ሑቲ ዝበሃሉ ከም ንፈልጦ ንሕና ኣብ ሓደ ኣዝዩ ዝተነጸለ ቦታ ሳዕዳ ሽሙ ካብ ኣያ ትጅምር ውግኣት ኣካይዶም ገለመታት ስለ ዝነበረ ኩሉ ግዜ ኣተሓሳስባ ናይ ነፍስ ዝከታተል ኩነታት ናይዚ ከምዚ ካብ ድሑር ቦታ ዝመፁ ድሑራት ገለመለ ገለመለ ዓይነት እዩ። ግን ሓንቲ ዝተረጋገፀት ነገር ንሶም ሰንዓ ምስ ኣተው ስልጣን ምስ ሓዙ ውግኦም ምስ ጀመሩ ኣብ ዝሓለፈ ግዜታት ዝነበረ ሳክት ከንቱ ዘጥፍኡ ግዜኦም ኣይነበሩን። ሓቂ እዩ። ሓቂ እዩ። ኢራን ኣብ ጎኖም ኮይና ትሕግዞም ነይራ። ምናልባት ሕጂ እኳ ዳርጋ ኣብ ምዕቋብ ስለ ዘለዎስ ምንቅስቃስ የለን፣ ክሕግዞም ዝኽእል ማለተይ ሲ መራክብ ኣይኣትዋን እዮም ብጀካ እቲኦም ፍሉጣት ናይ ምግብን ናይ ፈውስን እንተዘይኮነ። ግን ቅድሚኡ ዝኣክል ተገይሩሎም እዩ እምበር ኣብዚ ደረጃ ዓቕሚ በፂሖም ሎሚ ሱፐር ፓወር ናይዚ ከባቢ እኳ እዮም ኮይኖም ዘለዉ። ቀሊል ነገር ኣይኮነን። ኣብ ውግእ ከማን ኣረጋጊፆም ጅግንነት ልዕሊ ጅግንነት ናትና እኳ እዮም ኣረጋጊፆም። ምክንያቱም ገማግም ባሕሪ ዝተዋግእዎ ሲ እሞ እቲኦም ምስቲ ኣፕ ቱ ዴት ዝኾነ ዓይነት ቴክኖሎጂ እዮም፣ ሄሊኮፕተራት ኣፓቺ ገለ መለ ኤዋክስ ዘይተጠቕሙ ብረት የለን። ሃብታማት ሃገራት እየን፣ ግን ብክላሽን ገይሮም በቲ ዘለዎም ዓቕሚ ዳርጋ ገጢሞም እዮም ክበሃል ይከኣል። ሕሉፍ ሓሊፉ ዋላ ባሕሪ ፈልጦ ነገር ኣሎ ብጭብጢ። ኣብ መወዳእታ ዝሃረምዋ ቅድሚ ዓመትን ዓመትን መንፈቕን ትኸውን ይመስለኒ፣ ሓንቲ መርከብ ነይራ ዝተኻረየት ኣሜሪካ፣ ናይ ሎጂስቲክ ከምኡ ናይ ወተሃደራዊ ብረት ድዩ ሰብ ድዩ ተሰጋግር። In the same time ከዓስ ኣለዋ ብረት ናታ ገለመታት ንዓ ጥሒሎማ ነይሮም። ነዚኣ ከጥሕልዋ ከለዉ ብሽነኽ ናይ የመን ኣይኮነን ኣጥሒሎማ፣ ብሽነኽ ናይ ኤርትራ እዩ። እዚ ዘረባ ከማን ኣነ ኦፊሻል ካብ ገሊኦ ካድረታት ናቶም ሰሚዐ ኣለኹ፣ ግን ሓቂ እያ። That means even ዋላ ኣብቲ ናይ ባሕሪ ናቶም ምንቅስቃስ ሕጂ ምናልባት ተዳኺሙ ክኸውን ይኽእል፣ ምክንያቱ ኩሉ ዳርጋ ተቆጻጺሮሞ፣ ግን ኣለዎም። ኣብዚ ዝለዓል ሕቶ እቲኦም ብቀረባ ከም ሱዳን፣ ኤርትራ፣ ናይ ሱዳን ብዓብዩ ሰራዊት ናታ ኣለዎም ኣብዚ ንዕኦም እዮም ታሽሙ ዝገብርዎም። ሕጂ ዝሞቱ ብዚ ውግእ መብዛሕቶም ደቂ ኢማራት ኣይኮኑ ዋላ ደቂ ስዑዲ ኣይኮኑን፣ ወይ የመን ወይ ሱዳን እዩ ዝመውት። ናይ ኤርትራ ፋሲሊቲ መብዛሕተን ሄሊኮፕተራትን ዋላ ነፈርትን ካብ ኤርትራ እየን ዝብገሳ ነይረን ኣብቲ ገማግም ባሕሪ ከሎ እቲ ውግእ ከምቲ ዝብልዎ ማለት እዩ። ናቶም ኣተሓሳስባ ይገርመካ እዩ። ሕጂ ንሶም ደረጃ ምግጣም ናይቲኦም ዓበይቲ ከም ናይ ስዑድያ ሰራዊት ምስቲ ዘለዎ ዕጥቂ ናይ ኣሜሪካ ክልተ ድሮን ኣውዲቖም ኣለዉ። ሓንቲ ሕጂ ብቐረባ እዋን ኣውዲቖማ ኣብዚ ከባቢ ናይ ሰንዓ። ድሕሪ እቲኣ ምውዳቕ ድሮን ዘውደቕዋ ኢራን ንሶም ከማን ኣውዲቖም ሓንቲ ካልኣይቲ ድሮን። ኣሜሪካ እውን ተኣሚናትላ። ካብቲኣ ዘውደቕዋ ካሽሙስ ትቐልል ኣይኮነትን። ከም ጀነሬሽን ማለት እቲ ኣዝዩ ቴክኖሎጂ ዘለዎ ኢራን ኣውዲቓቶ። ቅድሚኡ ዝነበረ ቴክኖሎጂ እዚኦም ዘውደቕዋ። እዚ እንታይ እዩ ዝረኣየካ? እቲ ዓቕሚ ናቶም ኣዝዩ ልዑል ኣብ ዝለዓለ ደረጃ። ስለዚ ከም ኤርትራ ከም ገለመታት ካልእ ግንባራት ክፈጥሩ ደልዩ እዮም ከምኡ ይስምዓካ። ኣይዝክሮምን እዮም። ግን ኣነ ሓደ ግዜ ሓደ ካብኦም እንታይ ይብለኒ፣ ንሕናስ ይገርመና ሕጂ ኩሉ ግዜ ክትረኽቦም ከለኻ ምስቲ ዘለካ ምትእስሳር ምስ ኤርትራን ገለመታትን ኩሉ ግዜ ትምኽኒ። እቲ ህዝቢ ሲ ዝፈልጦ ነገር የብሉን፣ ኢድ የብሉን ገለመታት ኢለ ኣነ የዕልል እየ። ናይቲ ስርዓት ጉዳይ እዩ። ሕጂ ሓደ ካብኦም እንታይ ይብለኒ፣ ገሪሙና እኳ እዚ ስርዓት ዘሎ ብኤርትራ ኣይ ንህዝቡ ኣይ ንነፍሱ። ከመይ ዋላ ንዕኡ ዝተዋሃቦ ሓላፋታት ብወገን እዚኦም ኣላይንስ በዓል ስዑድያን በዓል ኢማራትን ሲ እቲ ዝወሓደ ደረጃ እዩ ንሱ ወሲዱ። ንፈልጦ ነገር የብልናን ኢለ ኣነ። ግን ናይ ግድን ንሱስ ተጠቒሙላ እዚኣ ኬዝ ኦፍ ቢዝነስ እዩ ኮይኑ ዘሎ እዚ ውግእ ዓይነት። ፕላስ ክራይ ኣለዎ ናይ እቲ መሬት ናፃ ክንቀሳቐስሉ ናይ ግድን ይህብዎ ገንዘብ ገለመታት እሺ ኢለ ኣነ ዓፀያ። ሕጂ እንታይ ይረኣየካ ኣለዎም ኢንፎርሜሽን። ኦፍኮርስ እዚ ኢንፎርሜሽን ካበይ እዩ ዝመፅእ? ንሶም ስለ ዝፈለጥዎ ኣይኮነን። ኣለዎም ኣዕሩኽቶም ካልእ ዝህብዎም ኢንፎርሜሽን። ኢራን ብዓብዩ ኢራን ሱፐር ፓወር ናይቲ ከባቢ ዝተረጋገፀ ነገር እዩ። ግን ሕጂ ነዚ መድረኽ በፂሕዎ ዘሎ ዝውግእ ከምኡ እውን ዝበሃል ዘሎ ሓቂ ድዩ ሕሶት ድዩ ኣይተፈለጠን። እቲ ኤር ፎርስ ናይ ስዑዲ ኣብ ዓሰብ ዝነበረ ሓሙሽተ ድየን ሽዱሽተ F-15 ንሓይሊ እንታይ እዩ ዝበሃል ኤር ፎርስ ናይ ኤርትራ ተዋሂበን፣ ከምኡ እውን 300 ድየን 350 ላንድ ክሩዘራት ፕላስ እዚአን ወተሃደራት ካሪየርስ እዚኦም ዝጥቀምሉ በዓል ኢማራት ንዖም ተዋሂቦም፣ ንኤርትራውያን ተዋሂቦም። ምናልባት እዚ ምስዚ ሕጂ ዝመፅእ ዘሎ መደባት ተኣሳሲሩ ዝኸይድ ሓቂ ተኾነ እዩ። ስጋብ ሕጂ ዝተረጋገፀ ነገር የለን። ምክንያቱ ኣያ ኢሳያስ ከም ዝረኣኹ ኣነ ኩሉ ኣተኩሮ ናቱ ኣብ ሱዳን እዩ። ኣብዚኣ ክጠቕሳ ዝደሊ እቲ ዝኸፍአ ኩነታት ናይ ሱዳን ኣብ ምብራቕ ተላዒሉ ዝነበረ ሕጂ ቁሩብ ህድእ ኢሉ ኣሎ። ምስቲኣ ምቅያር ናይ ክዳን ናይ ሃደንድዋ ዝገበራ ኣብ ሳዋ ሼኻት ናይ ሓሙሽ ገሪብ ኣምጺኡ ከኣ ጥቕኡ ኮፍ ኣቢልዎም። ሓደ ዓቢ ነገር ዝሕሰብ ይህሉ ይኸውን በቲ ብሸነኽ ምብራቕ። ኣነ ብዙሕ እኳ ዝፈልጦ ነገር የብለይን፣ ግን ሓደ ብጻይና ኣሎ ኤርትራዊ ኣብ እስፓንያ ዝቕመጥ ኣለዎ ፉል ኢንፎርሜሽን ብዛዕባ እዚ ምንቅስቓስ ነጊረዮ ኣለኹ ሎሚ ምሸት። ሎሚ ሴሚናር ኣብ ሕድሪ ጀጋኑ ክነግሮም እየ ነቲኦም ኣመሓደርቲ ናይቲ ዌብሳይት፣ ብዛዕባ ዝነበረ ኩነታት ናይ ምብራቕ ሱዳን ዘተኣሳስር ምስ ናይ ኤርትራ ጉዳይ ዝብል ኣርእስቲ ሲ ይከኣል ተኾነ ሰሚናር ንክትገብር ገለ ኢለዮ ነይረ። ተማሚሉኒ። በስ ጸገም ናተይ ኣነ ትግርኛ ክዛረብ ኣይክእልን እየ፣ ብዓረብ እየ ክዛረቦ። ኤርትራዊ እዩ። ሶ ዳሕራይ ንዛረበላ እዚኣ ነገር፣ ቅሩባት ተኾንኩም ሲ ቅሩብ እቲ ወዲ ሓፈሻዊ ኢንፎርሜሽን ብዛዕባ እቲ ኩነታት፣ ምኽንያቱ ኣዝዩ ሓደገኛ እዩ። ኣዝዩ ሓደገኛ። ከምዚ ምቅያራት ናይ ካርታታት እያ ትረኣይ ዘላ እቲኣ ኣካይዳ። I don't know። ናይዚኦም ከዓ ከምዚኣ ዝበልኩኻ ኣብ ዝለዓለ ጽፍሒ ናይቲ ውግእ ኣብጺሖሞም፣ እዚ ቴክኖሎጂ ዝጥቀምሉ ዘለዉ ንሶም ድዮም ኣዕሩኽቶም ድዮም ካልእ ድዮም፣ ግን ኣብ መወዳእታ ውዒላ ሓዲራ ዋጋስ መን እዩ ክኸፍሎ? ህዝቢ የመን እዩ ዝኸፍሎ። ሶ ብሕጂ ኢና ክንሪኦ ንኽእል። ሓንቲ ካብቲ ዓባይ ጌጋታት ናይ መንግስቲ ናይ ኤርትራ፣ ብዝኾነ ይኹን ኢዱ ክእቱ ይነበሮን ኣብዚኣ ጉዳይ ናይዚኦም። ምኽንያቱ ንኻልእ ረብሓታት ዝብል እዚ ነቲ ህዝብታት ኣይኮነን። ኣክቹዋሊ ስለምንታይ ኢኻ ከምኡ ዓይነት እንታሽሙ ትፈጥር? ግን ዓለም ከምኡ ስለ ዝኾነ ኣብዚ ዘበን ንነብሮ ዘለና ምቕታል ናይ ሰብ ንገዛእ ርእሱ ቢዝነስ ስለ ዝቑጸር ሓደ ካብቲ ጸገማት እዩ። ወደሓንኩም። መሊሸ ይኸውን ተስፋ ይገብር። ኦኬ፣ ታንክ ዩ ክቡር ጋሻና ዓብደልቀይሲ። ተመሊሳ ንዓይ፣ ጽቡቕ ተመሊሳ። ንጋሻና ኣብ ስፓኛ ዝቕመጥ፣ እሱ ፍቓደኛን ቅሩብን እንተኾይኑ ገዛና ሕድሪ ጀጋኑ ሬዲ ኢና። ብዓረብ፣ ብብሌን፣ ብሳሆ፣ ብሕዳርብ፣ ብትግርኛ፣ ብዓፋር፣ ብኩሉ ቋንቋታት ናይ ኤርትራ ክዛረብ ኣብዚ ገዛ፣ ካብ ኩሉ ኣድሚናት ኣለውና። ጸገም የብልናን። ንሕና ቅሩባት ኢና። ኣብ ዝተኻኣለ ግዜ እውን ነዚ ህሉው ኩነታት ስለ ዝኾነ ምስ ኣመሓደርቲ ሕድሪ ጀጋኑ ክራኸብ ይኽእል እዩ። ኣራኽብዎ ኣቦና ኣሕመድ ኣልቀይሲ። ንሕና እውን ንዕኡ ኦኬ። በቲ ቋንቋ ዓረብ ተኾይኑ፣ ብቋንቋ ዓረብ ኣድሚናት ኣለውና፣ ኣስተርጎምቲ ኣለውና። እዚ ገዛ እዚ ኩሉ ቋንቋታት ጽቡቕ። ዝውንን ገዛ ንክኸውን ኩሉ ጻዕሪ ተገይሩ ይግበር እውን ኣሎ። ኣለውና እውን ኢልና ኢና ንኣምን። ምሳና እውን ኣለዉ። ብትግረ ተኾይኑ፣ ብዓረብ ተኾይኑ፣ ብትግርኛ ብዘየገድስ ኩሉ ቋንቋታት ናይ ኤርትራ፣ we are ready። ንሕና ከም ገዛ ቅሩባት ኢና። ሕጂ እውን ኦኬ። ኦኬ፣ ክዛረቦ እየ። ደሓን ጸገም የለን። ኣዋሊ፣ ታንክ ዩ። ኣነ ክዛረቦ እየ። እንታይ ከም ዝበጻሕና፣ እቲ ኣቆጸራን ገለ መትረካ ብኢሞ ጌራ ክነግረካ እየ። ኦኬ። ሽኩረን ኣቦና ኣሕመድ ኣልቀይሲ። ሽኩረን፣ ሽኩረን። ቀጸሊና ገዛና፣ ብፍላይ ብጽሑፍ ጋሻ እንዳተዛረበ ብዙሕ ዓይነት ርእይቶን ሕቶን መልክዕን ተቕርቡ ነይርኩም እንዲኹም። ሕጂ እቲ መድረኽ ንተኸታተልቲ ሕቶታት ከቕርቡ፣ ገዛና ከፊትዎ ኣሎ እቲ መደብ። ናትና ዝነበረ ሕቶታት ናይ ገዛ በዚ ክስታይ ጌርና ቅድም ናይ ገዛ ሕቶታት እናተቐበልና ክንከይድ፣ ኣብ ሪጋ ዘለኹም ሕቶታት ዘለኩም፣ መደብ ናይ ሕቶታት ሕጂ ከፊትና ኣለና። ድሕሪ ቁሩብ ግን ንጋሻና ክስታይ ከይንገብሮ ደሓን ክንሰማማዕ ኢና ኣመሓደርቲ እሞ፣ ወዲ ቦጎስ ኣለኻ ተኾንካ፣ ወዲ ቦጎስ፣ ወዲ ቦጎስ፣ ወዲ ቦጎስ ኣብ ሪጋ ቀዳማይ ኣለኻ፣ ጎኦን። ኣለኹ ዶ ሓደ መስነ-፣ መንእሰይ ኣለኹ፣ ስማዕ ኣለኹ። Thank you, thank you። ስማዕ ዶ ኣለኹ ሓይሊ መንእሰይ ኣለኹ። ኦኬ፣ ክሓትት። ሓይሊ መንእሰይ ዳበይ። ሰምዓካ ኣለኹ፣ ሕተት። ሰምዓካ ኣለኹ። Oh, thank you, thank you. Thank you for the guest and thank you for መፂኻ ኣብዚ ክትምህረና። ኣነሲ ሓንቲ ሕቶ ዘላትንስ፣ ነዚ በላዕ ሰብ፣ እዚኦም ሴንትራል ኮሚቴ እዚኦም፣ I mean፣ እዚኦም ሊደርሺፕ ናይ ህዝባዊ ግንባር ነበርኩም ዘዕበኹሞ ገበል፣ ሕጅስ ድሕሪ ሕጂ ከዓ ከይንጋጌ ከምኡ ዓይነት ከይነዕብስ እንታይ ትምዕደና? ከምዚ ይኣክል ዝበሃል መሪሕነት ኣሎ፣ ከመይ ጌርካ ኢኻ ከምኡ ዓይነት ከይፍጠር ከምዚ ሸለል ኢልካስ ክሓልፍ ዘይክእል፣ ክሳዕ ክንድዚ ክዓቢ እናበልዐ ክመፅእ ሰብ እናበልዐ ንፅሃት ኤርትራን መፂኡ ሕጂ እውን ኮንቲኒ ገይሩ እበልዕ ካብ በዓል ዊተወደት እቱ ከይበልካ ዝበልዖም ልክዕ ኣብ ሜዳ ዝገብሮ ነበረ እዩ። ሕጂ ከምኡ ከይመፅእ ሲ ከመይ ኢና ክንገብር ዘለና? ከምዚ ዓይነት ዕቢ ነዚ ዝመፅእ ዘሎ ወለዶ። እወ። ኣነስ እኳ ፎርሙላ፣ ኦፍ ኮርስ፣ ሰብ ተማሂሩ ባህርያዊ እዩ። ብዘይግድስ ናቱ ክራይምስ፣ እቲ ዋጋ ዝተኸፈለ ኣዝዩ ከቢድ እዩ። ምኽሳር ህዝቢ ኤርትራ ነዚኦም ሰባት፣ ኣነ ናት ብጾተይ ብቐረባ ገለመለ ዘይኮነሲ ከም ሓቂ ክዛረብ ከምኡ ክሳራ፣ ዓብዪ ክሳራ ዝኾነ ንህዝቢ ኤርትራ እዮም እዚኦም ሰባት ብከምዚ ገይሮም ክጠፍኡ። እዚ ንገዛ ርእሱ ዓብዪ ትምህርቲ ንህዝቢ ኤርትራ እዩ። ብድሕሪ ሕጂ እውን ዝድገም ኮይኑ ይስማዓኒ። ምክንያቱ ኦልሬዲ ተማሂርና ኢና፣ ኩላትና ተማሂርና። ቅድሚ ሕጂ ምናልባት ዝነበረ ዝስማዓካ ነገር ወይ እዚሲ ኔጋቲቭ እዩ፣ ብክእለ ኣሎ፣ ገለመለ ኢልካ ትዛረበሉ ሜዳ ግን ብዓብዩ ስለ ዝነበረ ደሓን ከም ምስላ ኩሉ ግዜ እንታይ እዩ ዝብል፣ ኣነ ምእንቲ መጎጎን ጨዋታ ሕለፍ ዝብል ፖሊሲ፣ እዚ እቲ ዋጋ ናታ መወዳእታ። ብዙሕ ነገራት ኣሎ ክውዳእ ነይርዎ ሜዳ። ከም ሓቂ ቀይድታት ክግበረሉ ነይርዎ። ብዝኾነ ግን ሰብ ብዓቢኡ ነቲ ቀንዲ ጸላኢ ኢትዮጵያን ሰራዊታን ትጥምት ስለ ዝነበረት ንብዙሕ ውሽጣዊ ነገራት ከም ሸል ትብሎ ደሓን፣ ናጽነት እንትመጸት ቀሲና ንኣልዮ ዝብል ኣተሓሳስባ መወዳእታ እናሃልካ፣ ንሶም ዋጋ ከፊሎም፣ ወላ እቲኦም ስውኣት ሕጂ ኣየን ኣኽብሮት ኢኻ እሞ ንስውኣት ኣብ መወዳእታ ከምዚ ዓይነት ስርዓት ፈጢርካስ በብእዋኑ ሰብ ዝሃድም ካብቲ ዓዲ ኣብ ፈቐዶ ሰሃራ፣ ኣብ ፈቐዶ ባሕሪ፣ ኣብ ፈቐዶ ሎሚ ህዝቢ ኤርትራ ሲ ዳርጋ ኣብ መስርዕ ናይ ህዝቢ ሱርያን ዕራቕን ኮይኑ እሞ ናጽነቱ ዝወሰደ ህዝቢ እዩ። እዚ ሓደ ካብቲ ዝዓበየ ጌጋታት ሸለል ኢልካ ምሕላፉ ንብዙሕ ሕቶታት። ስለዚ ሲ ሰብ ተማሂራ ክትኸውን ተስፋ ይገብር። ኣነ ከዓ እቲ ታሪክ ሲ ክፀሓፍ ድሕር ኮይኑስ፣ ኦፍ ኮርስ፣ ሓደ ሰብ ተዛሪብዎ፣ ሕጂ ኣነስ ተዛሪቢ ኣሕመድ ኣልቀይሲ ኩሉ ዝተዛረብክዎ ሲ ቅኑዕ ማለት ኣይኮነን። ማለተይ ሲ፣ ስለ ዝሓሰኹ ኣይኮን ብከምኡ ይሕሱ ኣለኹ ወይ ዕላማ ኣለኒ ኣይኮነን። ንስኻ ንሓደ ነገር ንክትምርምሮ ናትካ ዓቕሚ ንገዛ ርእሱ ስጋብ ክንዲ ምንታይ ብስለት ከም ዘለካ ኣገዳሲ እዩ። ስለዚ ሲ ታሪክ ብሓደ ሰብ ብክልተ ሰብ ኣይኮነን። ኩሉ ሓደ ብናቱ መገዲ ኣጠማምታ ወይ ኩርናዕ ዝጥምተሉ ዝነበረ እቲ ነገራት እንዳቐረበ ኣብ መወዳእታ ኣብ ሓደ ኮንክሉዥን ይበፅሕ። እዚ እቲ ሂስትሪ። ሶ እንታይ ማለት እየ ኣነ፣ ቀሊል ኣይኮነን እቲ ታሪክ ዝሓለፈ፣ እቲ ዋጋ ዝተኸፈሎ ቀሊል ኣይኮነን። እዚ ንገዛ ርእሱ ዓቢ ትምህርቲ እዩ። ሎሚ እዚ ደረጃ በፂሕና ንዛረብ ነርና። ቅድሚ ሕጂ እኮ ሓጢኣት እዩ ነይሩ፣ ከመይ ጌርካ ትዛረብ ገለመታት ይበሃል ነይሩ። ሎሚ ሰብ፣ እቲ ፀገም ናትና ክንሰግሮ ዝግባኣና ሲ ኣብቲ ብስለት ናትና ሲ እቲ ናትና ደረጃ ተቃውሞስ ክግምገም ኣሎ። ሕጂ ብኣምሆይ ብዛዕባ ይኣክል ዝብል ምንቅስቃስ ቀንዲ ኣነ፣ እንተ ኣብ እዚ ሕድሪ ጀጋኑ እንተ ምስ ሰባት ብዋትስ ጌርካ ክትንከፍ የብሉን እዚ ምንቅስቃስ። ምክንያቱ ልክዕ ሪፈረንዱም እዩ። ህዝቢ ኤርትራ ግን ኣበይ ኣሎ እቲ ምንቅስቃስ ሕጂ? ንሱ እኳ እዩ ዝገርመካ። እዚ ኩሉ ላዕልን ታሕትን ሰብ ትብል ነይራሲ ስትራቴጂ የብልናን። ስኡ ኢልካ ናይ ስምዒት ኮይኑ እቲ ነገር። ሓደ ግብፃዊ ኣስፓንያ ከይዱ ትማሊ ሳኢስዋ ንምልእቲ ካይሮ። ድሮ ድሮ ሃሽታግ ናይ ኣብ ትዊተር 2 ሚልዮን በፂሖም ትማሊ። ናትና ቤሎ። ገለስ ክነርኢ ኣለና። ይኣክል ኢልና ገዛና ኮፍ ክንብል፣ እዚ ስርዓት ንዓና ዝውክል ኣይኮነን። ንዕኡ ክሕብር ዝኽእል፣ ከንፀባርቕ ዝኽእል ምንቅስቃስ ኢና ንሓትት ዘለና እምበር፣ ነንሕዶም ክበኣሱ መን እዩ ክመርሕ? ቅኑዕ ኣይኮነን እዚ። ንሕና ዳሕራይ መፂና ነቲ ስርዓት ንፀርፎ፣ ናትና ጉድለት ከንሱስ፣ ንሕና ንገዛእ ርእስና ኣይበቃዕናን ማለት እዩ። እዝን ወዲ እዝን ኦፕን ዝዛረብሉ ዝግባኣና ነገራት እዩ። ብኸምዚ ክትዕብዮ ኣይትኽእልን ኢኻ። ጉዳይ ሃልዩካ ናይ ብሓቂ ክትዕውቶ ደሊ፣ እዚ ከምዚ ዓይነት ኣገባብ ኣካይዳ ንገብሮ ዘለና ግጉይ እዩ። ሶ እንታይ ማለት እየ? እቲ ትምህርትስ ተማሂርና ኢና፣ እቲ ገባብ እዩ ጠፊኡና ዘሎ፣ ንዕኡ ከዓ ሓደ መልክዕ ክትሕዞ። ኣነ ኮነ ኢለ ኣምፂአ ሕቶ ናይ ብሕቲ መስከረም ምጅማር ናይ ብረታዊ ቃልሲ ንገዛእ ርእሱስ ኣለዎ ናቱ ኢምፓክት፣ ዋጋ ዝተኸፈሎ ግጉይ ውሳኔ። መን ከፊልዎ? እቲኦም ኣስላም ከፊልዎ፣ ድሓር ወፂና፣ ምክንያቱ ክርስትያን መፂኦም፣ ስኡልካ እዚ ከምዚ ዓይነት ትንታነታት ክልግስ ኣለዎ። ሂስቶሪካል ኣመጣጥኣን ኣመዓባብላን ናይቲ ሰውራን ዝገደፎ ስምብራት ኣብ ልዕሊ እቲ ህዝብን ብቁኑዕ ከነቕርቦ ኣለና። ናይ ብሓቂ ኩሉ ተማሂሩ ተረዲኡ በገባብ እቲ ቃልሲ ናቱ ክካየድ። ዞራ ዞራ እቲኣ ጉዳይ ናባና እያ ትርገም። ተማሂርና ዶ ኣይተማሃርና ወይ ገና ዋጋ ክንከፍል ኢና? ኢሳያስ ልዕሊ ሰብ ኣይኮነን፣ ንፈልጦ ኢና ዓቕሙ። ኣነ ከማይ ዘኽብሮ ሰብ ኣይነበረን፣ ሓቂ ክዛረብ ስጋብ 80 ገለን። ድሕሪኣ ናብ ዕጭ ከምፃለይ ጀሚሩ። ዕጭ ስለ ዘምፃለይ ንዓይሲ፣ መፂኻ ኩሉ ነቲ ገድሊ ክትኸልሶ፣ ምንቅስቃስ ዶ ምእራም ዶ፣ ሰብ ሸለል ኢላ ትሓልፎ ነይራ ንብዙሕ ነገራት። ኣብ መወዳእታ ግን ዋጋ ከፊላ። ሶ ናትና ብስለት እዩ እቲ ቀንዲ ዝድለ ዘሎ እምበር፣ ናይ ስርዓት ናይ ኢሳያስ ወላ ጀማዓ ምስኡ ዘለውስ ልዕሌና ስለ ዝበሰሉ ማለት ኣይኮነን። ንሕና ንበስል ካብኦም፣ ንሕና ተባዓት ንበፀር ናይ ብሓቂ ኣነ ክሪኦ ከለኹ። ምክንያቱ ኩሉ ስራሕ ዝሰርሕዎ ዘለዉ ስራሕ ናይ ቆልዑ መወዳእታ። እዚ ሓደ ነገር፣ ብጀካ ምእሳርን ምቕታልን ካልእ ትስምዕን ኢኻ ካብቲ ዓዲ። ኣብ ውሽጢ 30 ዓመት እንታይ ገይሮም? ጥዑይ መንግስቲ የለን ኣብቲ ዓዲ ስጋብ ሕጂ። ውግእ ወዲእና፣ ኣብ ሓድሽ ውግእ ኣቲና፣ ብጀካ እቲ ስኬል ናይ ዝሞቱን እግሮም ዝተቆረፁን ዝገለመታት እንተዘይኮነ፣ እቲ ስኬል ንላዕሊ ገፁ ዝኸይድ እምበር፣ እቲ ካልእ ንታሕቲ ገፁ እዩ ዝኸይድ። እዚ መወዳእታ ናይዚኦም ሰባት። ስርዓት ናይ ወዲ ቅጫ፣ ናይ ወዲ መገዶ፣ ናይ ወዲ ገለመታት ኮይና ተሪፋ። ሶ፣ ናቶም ሳይዝ ክንዕቢ የብልናን። ናትና ስንፍና ክንጥምት ኣለና። ሰነፋት ምዃንና፣ ናይ ብሓቂ ሰነፋት። በዚ ኩሉ ኮፍ ኣይምስበለን እዚ ስርዓት። ኣነ ነፍሲ ወከፍ ኤርትራዊ እዚኣ ክንመሃር ኣለና። ነንሕድሕድካ ምበኣስ፣ ስኢልካ ናይ ኣውራጃ፣ ናይ ሃይማኖት፣ ናይ ገለመለ የለን እኳ። ኣስላማይ ኮይንካ የብልካን ፊውቸር በይናኻ ትገብሮ ኣብታ ሃገር፣ ክስታናይ ኮይንካ በይናኻ ትገብሮ፣ ካቶሊክ ኮይንካ በይናኻ ትገብሮ፣ ተዋህዶ ኮይንካ፣ ሺዓ ኮይንካ፣ ሱና ኮይንካ፣ ኣብ ኤርትራ ብጀካ ሃገራውነት ትጠምር ፊውቸር ዘለዋ ካልእ ፊውቸር የብሉን። እዚኣ ክሊየር ክትከውን ኣለዋ ኣብ ኣተሓሳስባ ናይ ነፍሲ ወከፍና። ሶ ኣብ መወዳእታ ዜራ ዜራ እቲኣ ነገርሲ ናባና እያ ትወድእ። ስለዚ ነብስና ክነማራምር ኣገዳሲ እዩ። ሰልበጣ ኣብ ናይቲ ስርዓት ሓይሉ፣ እቲ ድኹም ስርዓት እዩ። ድኹም ስርዓት። ምስኡ ዝተኣሳሰሩ ብናቶም ረብሓን ገለመታትን ናይ ቀደም ተጋደልቲ ሚዛን ዝነበሮም ኣሪጎም ዝገብርዎ ነገር የለን። ኩሉ ሓደ ድሕሪኡ ሲ ሓሙሽተ ቆልዓ፣ ሽዱሽተ ቆልዓ ብኸመይ ከንብሮም እዩ ዝሓስብ፣ ኸላስ ረሲዕዎ እቲ ናይ ህዝቢ። ስለዚ ሲ እዚ እዩ ኩነታትና። ኩሉ እቲ ተስፋና ካብዚኦም መንእሰይ እዩ። እዚ መንእሰይ እዚ ዲስቶርትድ ኣተሓሳስባ ክንብር የብሉን ኣብ ኣተሓሳስብኡ። ናቱ ስታይል፣ ናቱ ኣገባብ፣ ናቱ ንቕሓት ሲ ኣብ ግብሪ ከውዕል ኣለዎ። እዚ እዩ እቲ መምዘኒ። እዚ እዩ እቲ መምዘኒ። ደሓንካ። شكرا أستاذ أحمد القيسي، قديم المناضل። ክንቅጽል። شكرا። ሕጂ እውን ደጊመ أستاذ ኣልቀይሲ قديم مناضل። እታ ሕቶ በዚ ዘቕረብኩማ ናይ ሕጂ ዝነበረት የለን፣ እቲ ኣውራጃዊ፣ ዓሌታዊ፣ ሃይማኖታዊ ኣብ ውሽጢ ኤርትራ የለን ኢልኩም። ብኣኣ ከዓ ሓንቲ ሕቶ መፅያ ማለት እዩ። ክንግደድ ኢና ናብኣ ክንቅፅል። እወ የለን፣ ኣብ ኤርትራ የለን። ግን ንክህሉ ዝሰርሑ ሓይልታት ወይ ባእታታት ኣብዚ እዋን እዚ ከዓ ብፍላይ ኣብ 2019 ሰላም ኣብ መንጎ ኤርትራ ተፈጢሩ ዝተባሃለ ኣብ መንጎ ኤርትራን ኢትዮጵያን ይመፅእ ኣሎ። ሕጂ ከዓ እዚ ዓሌታዊ ወይ ኣውራጃዊ ምፍልላይ ኣብ ደገ ክሰርሕ ወይ ክስርሓሉ ፀኒሑ እንተኾነ ሕጂ ብዝያዳ እውን ብወገን ኢትዮጵያ ወይ እቲ ሃንደሳ ናይ ወያነ ዓንቀፅ 39 ነቲ ደንበ ተቃውሞ ናይ ኤርትራውያን ኣብቲ ናይ ዓንቀፅ 39 ንክኣቱ እውን ዓሌታዊ፣ ዞባዊ፣ ካልእ ካልእ ዝምባለታት ውዳበታት ንክገብር ነቲ ዕልመናዊ ውዳበታት ንኸፍርስ ላዕሊ ታሕቲ ኢሉ። ብኸምኡ እውን መዓት ውዳበታት ተመስሪቱ እዩ። እቲ ኣውራጃዊ፣ ብሔራዊ፣ ሃይማኖታዊ ውዳበታት። ኣብዚ እንታይ ኢና ርኢና ማለት እዩ? ኣቦና ኣሕመድ ኣልቀይሲ እቲ ፖለቲካዊ ምርሳሕ ወይ ከመይ ጌርካ ኢኻ ነቲ ፖለቲካ መልክዑ ወይ ኣንፈቱ ተስሕቶ፣ ኣብቲ ዝተሓተ ደረጃ ውዳበታት ክትወስዶ ክትክእል ኣለካ ንዝብል ወያነ ብወገኖም ነቲ ሶም ዝያዳ ኢንቨስት ዝገበርሉ ኣብ ከምዚ ዓይነት ውዳበ ዝተመርኮሰ ምስቲ ናቶም እውን ዓንቀፅ 39 መሰል ብሔራት ክሳብ ምግንፃል ዝብል ብወገን ፌደራል ጋቨርንመንት ናይ ኢትዮጵያ። በዚ መልክዕ እዚ ኣብ ኤርትራ የለን። እንተኾነ ግን ዝተፈላለዩ ባእታታት ነዚ ይጥቀምሉ እዮም። ዋላ ጉጅለ ኢሳያስ እውን ህዝቢ ኤርትራ በታንቲንካ ክትገዝኦ እውን ስለ ዘለካ ነዚ መስርሕ እዚ ኣብ ደገ ኣብ ውሽጢ እቲ ሕብረተሰብ እቲ ኣካል ካብ ከምዚ ከባቢ፣ ካብ ከምዚ ዓሌት፣ ካብ ከምዚ ወይ ዝቃወሙኒ ንዓይ ካብ ከምዚ ከባቢ እዮም እንዳበልካ ዝዝረብ ኢሳያስ እውን ኣብ ዝሓለፈ ናይ 25 ዩቢሌል ናይ ሳዋ ሰሚዕናዮ ማለት እዩ። የለን ኣብ ኤርትራ ግን ንክፍጠር ዝሰርሑ ባእታታት ብውሽጥን ብኢሳያስ ማለት እዩ። ተቃወምቲ ናተይ ካብ ገለ ፍሉይ ከባቢ እዮም ኢሉ ተዛሪቡ ኣይጠቐሰን። መን እዮም እቶም ከባቢ፣ ኣየናይ ከባቢ እዩ? እንተኾነ ግን ንምሉእ ህዝቢ ኤርትራ ኣብ ምጥርጣር እቲኻ ነንሕድሕዱ ፈላሊኻ በታትኖ ዝብል ክልሰ ሓሳብ እዩ ተዛሪቡ። ብወገን ወያነ እውን ሕጂ ዝመፅእ ዘሎ ብፍላይ ኣብቲ መስርሕ ናይ ሰላም ዝተባሃለ ኤርትራ ጥልያን ዝሃበኩም ዜግነት ደኣ እምበር መንነትኩም ተጋሩ ኢኹም ዝብል እውን ፍልስፍና ይመፅእ ኣሎ። እቲ ፖለቲካ ናብ ዓሌታዊ ወይ ናብ ካልእ መልክዕ እንዳሓዘ ዝኸደሉ ዘሎ ኣቦና ኡስታዝ ኣሕመድ ኣልቀይሲ ሕጂ እውን ኣብ ኤርትራ የለን። ኣብ ኤርትራ ንኽኣቱን ንኽህሉን ዝግበር ዘሎ ብውሽጥን ብደገን ነዚ ሃዋሁ ናይ ፖለቲካ ኤርትራ ናብ ታሕቲ ዘቢጡ ከም ዝባታተን ዝገብሩ ዘለዉ እንታይ ተገበርና ኢና? ሕጂ ከማን ከም ህዝቢ፣ ከም ፖለቲከኛታት ዘይኮነ፣ ከም ህዝቢ ነዚ ኣብ ልዕሌና ተኣዊጁ ዘሎ ዝተራቐቐ መልክዕ ሒዙ ዝመጽእ ዘሎ ፖለቲካ ዝመስል ግን ኣብ ዓሌታዊ ፖለቲካ ዝተመርኮሰ እንታይ ትብሉና? ምኽንያቱ ብጎረባብቲ እዚ ኤርትራዊ መንነት ዝበሃል የለን። እንታይ ደኣ ጥልያን ዝዓደለኩም ዜግነት እዩ። ብውሽጢ ኤርትራ ኸዓ ገለ ከባቢ ይቃወሙኒ ኣለዉ ዝብል ካብ ኢሳያስ እውን ሰሚዕና። እዞም ከባቢ መን እዮም ኣይገለጾምን። እንተኾነ ግን ነቲ ኣብ ውሽጢ ኤርትራ ዘሎ ከባብታት ነንሕድሕዱ ንኽፋጠጥ መን እዩ ዝቃወም ዘሎ፣ መን እዩ ዝድግፍ ዘሎ ኣብ ምልክት ሕቶ ዘእትዩ እሞ ብኸመይ ትገልጹልና ነዚ ክቡር ጋሻና? እቲ ኣብ ልዕሊ ህዝቢ ኤርትራ ንምምቕቓሉ፣ ንምድኻሙ ተኣዊጁ ዘሎ ዓይነት ወራራት ኢልና ዋላ ክንፍትን ክንገልጾ። ታንክ ዩ ኣቦና ኡስታዝ ኣሕመድ ኣልቀይሲ። ኣነ ብዛዕባ ናይ ካልኦት ከምዚ ዓይነት ኣገባባት ተጠቒሞም ንሓድነት ናይቲ ህዝቢ ዝትንክፍሲ ባህርያዊ ኮይኑ ዝረኣየኒ። ምክንያቱስ ኣንጻርካ ስለ ዝኾኑ ዝኾነ ነገር እቲ ስርዓት ንገዛ ርእሱ ምስ ናቱ ረብሓታት፣ ኣነ ገሪሙኒ እቲ ዘረባ ናይ ፕሬዚደንት፣ ሓደ ከባቢ እዩ ኣንጻረይ ገለመታት ክብል ከሎሲ ገሪሙኒ ከምኡ ምባል። ኦፍኮርስ ኣየን ማለቱ እዩ፣ I don't know። ግን ኩሉ ይጥቀመሉ እዩ ንረብሓ ናይቲ ህዝቢ ብምሉኡ። እቲ ቁኑዕ ሰብ እዩ። ምናልባት ኣብ ገሊኦም ውድባት ክህሉ ይኽእሉ፣ ውልቀ ሰባት ንገዛ ርእሶም፣ ግን እቲ ህዝብስ ንገዛ ርእሱ ክከፋፈል ኣይደልን እዩ። ምክንያቱ ረብሑ ይፈልጥ እዩ። ኣበይ እሞ እዚኣ ኤርትራ ትበሃል ሲ ሃገር እያ። ኣነስ ከም እስላማይ ኮይነስ ምስቲ ክርስትያናይ ሲ ሽርክነት እዩ እቲ ሃገር። ማዕረ ንሱ ትብፅሖ ማዕረ ኣነ ትብፅሓኒ። ኣብዚኣ ስታንዳርድ ናይ ንቕሓት ኣብ ዝበፅሓላ እዋን ትውዳእ እቲኣ ስቶርያ። ሃገር እንታይ እዩ? ሽርክነት እንታይ እዩ? እቲ ሃይማኖት ሲ ንስኻ ድላይካ ኺድ፣ ዋላ ህንዶስ ኩን፣ ዋላ ቡዳ ኩን፣ ዋላ ድላይካ ኩን፣ ኣነ ንዓይ እንታይ ይምልከተኒ? ገነት ኣየእትወካ ዋላ ገሃነብ ኣየእትወካ። ሶ ኣነስ ናይ እቲ ህዝቢ ሲ ከመይ ገይሩ ብሰላም ከም ዝነብር፣ ህዝቢ ኤርትራ ከዓ ፍሉጥ እዩ። ቅድሚ ሕጂ ሲ እቲ ህዝቢ ነንሕድሕዱ ዘይኮነ ሲ ኣብ ውሽጢ ኣስመራ ሞዛይክ እኳ እዩ ነይሩ። ኣስመራ ሲ ከም ከተማ ዳርጋ ኮስሞፖሊቴ ንኩሉ ተጠቓልል፣ ህንዲ ነይርዋ፣ ዓረብ ነይርዋ፣ ጥልያን ነይርዋ፣ ማዕረፊስ ነይርዋ፣ ይሁድ ነይርዋ። ሶ ከምዚ ዓይነት ተመክሮ ዘሕለፈ ተመሊሱ ብዛዕባ ዓንሰባ ክሓስብ ሲ ይገርመካ እዩ። ወይ ብዛዕባ ኣከለ ጉዛይ ንብል ንኣብነት እቲ ቀንዲ ምንቅስቃስ ዝዝረበሉ ኣብዚኦም ትግርኛ ኣነ ናይ ብሓቂ ገሪሙኒ። ኣለኒ ገለ ኣታችመንት ምስ ኣከለ ጉዛይ። ኣታችመንት ክብል ከለኹ ዝምድና ገለመታት ኣይኮነን፣ ግን ኣጋጣሚ ምስ ድሮ ሰለስተ ግዜ ከይደ ኣለኹ። ዓዶም ኣላ ኣኽሩር ሽማሩ። ተላለየ ምስቲኦም ህዝቢ ኣብ ገዝኦም። ኣኩኡ ነይሩ ሓደ መምህር፣ ጥዑይ ሰብ፣ ዓብዪ ሰብ። ክልተ መዓልቲ እቲኦም ተጋደልቲ ገዛ ከፊቶም ለይ፣ ናይ ኣስፋሃው ሚካኤል ፕራይም ሚኒስተር ዝነበረ ገዛ ነይሮም መዕረፊ ኣብ ሰገነይቲ። ሰለስተ መዓልቲ ድቃስ ኣብዩኒ ኣብቲኣ ገዛ። ብሰንኪ ኩሉ እንስሳ ናይ ዓለም ኣሎ ኣብቲ ውሽጢ እቲ ገዛ። ምሻሎ ዲኮሬሽን ዝገብርዎ። ከምኡ ዓይነት። ስለዚ ኣሎ ታሪኽ ደቀ ምሓረ ንገዛ ርእሳ ከም ከተማ ሲ ኣለዋ ፍሉይ ባህሪ። ሶ እቲኣ ኩሉ ግዜ ብከምኡ እየ ዝፈልጣ ኣነ። ኣነ ዘሕዘነኒ ነገር ኣብዚ ዓለም በጋጣሚ ሓደ ሰዲዱለይ ቪድዮ፣ ቅድሚ ሕጂ እውን ጠቒሰያ ነይረ፣ ብዛዕባ ምረፁኒ ኣነ ወዲ ከሉ ግዛይ ገለመለ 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 ክብል ስሚዐ። ሕጂ ናይ ብሓቂ ሕማቕ ተሰሚዑኒ። ተኣሳስር የብለይን ምስቲ ናይ ናቱ ዋላ ገለመለ፣ ግን ኣነ ኣከለ ጉዛይ ክብሉ ከለዉ እቲ ዝፈልጦ፣ እቲ ዝረኣኽዎ፣ እቲ ዝተላለኽዎ፣ እቲ ህዝቢ ዝረኣዎ፣ ብዙሕ ተማሂረ እየ ካብቲ ታሽሙ። ካልቸር ዝፀንሐ ኣብቲኣ ንበል ንኣብነት ሰገነይቲ ሲ፣ ኣብ ሰገነይቲ ኣብቲኣ ገዛ ናይ መን ሽሙ እቲ ፕራይም ሚኒስተር፣ ወልድንኬል ገለ እዩ ሽሙ፣ المهم ኣብ ገዝኡ ኣነ ብኢደይ ዝፀዓንኩ ስእልታት ናቱ ስእሊ ተቱ ነይሩ ይመስለኒ። ከምኡ እውን ፕራይም ሚኒስተር ስለ ዝነበረ ኣብ ብዙሕ ኣጋጣሚ ሕጂ ናይ መውልድ ነቢ ንበል ኣነ ይዝከረኒ ቆልዑት ኩለና ራድዮ መሪና ክመፁ ከለዉ መጀመርያ ክኸፍትዋ ከለዉ ቃንስቴሽን ወላ ገለ መለ ከምኡ ዓይነት ምስ ጥልያን ምስ ገለመታት ሙሉእ ላንድ ክሩዘር ፅዒነ። እቲ ስእሊ ስፔሻል እዩ፣ ወራቕቱ ስፔሻል። እቲ ካቨር ወይ ኣልቡም ነቲ ስእልታት ዘጠቓልል ኩሉ ቆርበት እዩ፣ ፑር ቆርበት። ሕጂ ሲ ኣብ ምንታይ ስታንዳርድ ይነብሩ ነይሮም እዚኦም ሰባት ከምዚ ዓይነት ታሽሙ ክእክቡ? ከምኡ ጌርካ ትሓስብ። ኣብ ደቀ ምሓረ ኣነ ዝከረኒ ነይሮም ስድራታት ይፅውዑና ንምሳሕን ገለመታትን። ኣነ ዝገብርዎ ዝነበሩ ምግብታት እቲኦም ሰባት ኣብ ዒድ ወይ ኣብ ፌስታ ትግብር ዝነበረ ገዛና በስመራ ይዝክረኒ። እዚኦም ሰባት ናቶም ስታንዳርድ ላይፍ፣ ናቶም ኣተሓሳስባ፣ ናቶም መነባብሮ ቬሪ ካልቸርድ ዝኾነ ዓይነት ታሽሙ። ሕጅስ ሓደ ከምዚኦም ዓይነት ክወፀልካ ከሎ ቪድዮ ወካላይ ናይ ኣከለ ጉዛይ ትፈልጣ ዲኻ? እቲ ኣከለ ጉዛይ ንገዛእ ርእሳ። ኣነ ኣከለ ጉዛይ ክብሉኒ ከለዉ ከም ሰብ በቲ ኣብ ደረጃ ፍልጠት ናተይ ውስንቲ እያ። ሃይለ ድሩዕ ይረኣየኒ፣ ከቢድ ሰብ። ወዲ ሃይለ ስዉእ ይረኣየኒ፣ ኣብ ጥቓ ገዝኡ እዩ ተሰዊኡ። መን መን ኣለዉ ዝፈልጦም ደቂ እቲ ከባቢ? ኣብ ሰገነይቲ ድዩ፣ ኣብቲ ዓዲ ናይ ድሩዕ ድዩ? ደስ ኣከለ ጉዛይ ንዓይ። ስጋብ ክንዲ ምንታይ ኣውራጃውያን ኮይንናስ ነቲ ኣውራጃ ናትና ኣድሒርናዮ፣ ዋጋ ከም ዘይብሉ ጌርናዮ። ኣነስ እንታይ ዓይነት ፍጥረት እዮም እዚኦም? ናይ ብሓቂ ይፈልጥዎ ድዮም እቲ ሂስትሪ? ኣብኡ ስለ ዝተወለድካ ድዩ ኸላስ፣ ካርት ብላንሽ ረኺብካ ሕጅስ፣ እንታይ ሽሙ ክትገብር ክትውክል ወይ ተረኺቡ ሆሆሆሆ። ኣነ ሓደ ደረጃ ንቕሓት ክበጽሕ ኣለዎ ህዝቢ ኤርትራ። ነዚኦም ከምዚኦም ዓይነት ቱፍ ምባል ኣብ ገጾም ዝበጽሓሉ ግዜ ይትምነ። ኣብቲ እዋን እቲ ሓቅነት ክትፍለጥ እያ። ነቲ ኣውራጃ ዓቕሚ ናይቲ ኣውራጃ ኣይኮንካን ንስኻ ንገዛእ ርእስኻ። ዓቕሙ ኣይኮንካን ነቲ ኣውራጃ። ብሽሙ ኢልካ ክትዛረብ፣ ምኽንያቱ እዚ ሕማቕ ስርዓት ኣብ ኣስመራ ዘሎ ኣብፂሑና ኣብዚ ከምዚ ደረጃ እምበር ኣብ ሜዳ ነርና ንኸውን ኣነስ ከምዚኦም ዓይነት ተጥፍኦም ዛቱ። ክትዛረብ ኢቭን ወላ ብዛዕባ ኣውራጃኻ ወላ ብዛዕባ ናትካ ኮሚኒቲ ወላ ብዛዕባ ናትካ ቀቢላ ሲ ሰብኣይ ኩን መጀመርያ። ማዕረ ኣበርክቶ ናይቲ ህዝቢ እንተ ቀቢላ ድዩ ወላ እንተ ኣውራጃ እዩ ወላ እንተ ጉጅለ ናይ ሃይማኖት እዩ። ሎሚ ምስ ንሪኦም ዘለና እልፊ ድርባያት ሲ ተረኺቡ ተባሂሉ ዝዘረባስ ድላዮም ይዕንድሩ። ቴክኖሎጂ ከዓ ኣሎ ብቐሊሉ ኣብ ዩቲዩብ ወይ ኣብ ፌስቡክ ይፅሕፍ ወይ ኣብ ዩቲዩብ ይወፅእ። ኦ፣ ኣበይ ነርካ ንስኻ? ዛቱ ንስኻስ ማዕረ እቲ ኣውራጃ ይውክሎ እየ ትብሎ ዘለኻስ ኣይኮንካን። ስለዚ ሓደ ዓብዪ ፀገም ኢና ወዲቕና ዘለና፣ ክርዳእና ይግብኦ። ግን እቲኦም ዝዛረቡ ኣይፈልጥዎን እዮም እቲ ደረጃ። እቲ ኣብ ሓደ ቦታ ተወሊዶም ይኾኑ፣ ገለ፣ ዝተኣሳሰር ይኾኑ ይኾኑ፣ ግን ኣነ ይውክሎ እየ ነቲ ኣውራጃስ ክንዱ ይኮንካ ያ ሓቢቢ። ሕጂ ብኣውራጃኻ ይቃወም፣ ሃገር ንሕሰብ። ኖ፣ ኖ፣ እቲ ኣውራጃ ንስኻ ትውክሎ ዘለኻ ሲ ክንዱ ይኮንካ። ይዓቢ፣ ኣበርክቱ ይዓቢ፣ ኣገዳስነቱ ይዓቢ። ሶ፣ ኣብ እቲ ኩነታት ንሕና ወዲቕናዮ ዘለና እኮ ዝሕዝን እዩ። ግን ተቓሊስካስ ክሕለፍ ይከኣል ይመስለኒ። ወድሓንኩም። ኦኬ፣ ታንኪዩ ክቡር ጋሻና። ክንቅጽል ኢና ማለት እዩ። ካብ ኣጋይሽ ከዓ ክንቅበል ካብ ተኸታተልትና፣ ሕቶታት። ኩሻይት ኣለኻ? ኢንተርናሽናል ኣለኻ ተኾንካ፣ ኢንተርናሽናል። ኦኬ። ኣለኹ፣ ኣለኹ። ኣብቲ ናይ ሎሚ ኣርእስቲ ናይ ጋሻና ተመርኮሰ ሕጽር ኣቢልኩም ብዘይ ርእይቶ ሕቶ። ታንኪዩ። ብዘይ ርእይቶ ናብ ሕቶ። ኦኬ፣ ክቡር ጋሻ መጀመርታ እንኳዕ መጻኻ። እታ ሕቶ ናተይ ሲ፣ ኣብዚ ናይ መርሓባ። ኣብ መርሕነት ናይ ኢሳያስ ወይ ካብቲ ጠቕላላ ኣብ ውልቀ ሰባት ንኸኣምን ህዝቢ ኤርትራ ዝያዳ ዝገብሮ ሲ፣ እቲ ህዝቢ ኤርትራ ሲ፣ ሓገዝ ዘይብሉ ንበይኑ ኣብ ዓለም ናይ ምብራቕን ምዕራብን ሓያላን ስዒሩ ዝብል ሓያል ጎስጓስ ካብ ሜዳ ኣትሒዙ ይግበር ነይሩ እሞ፣ ህዝቢ ኤርትራ ሓገዝ ኣይነበሮን ድዩ? ህዝቢ ኤርትራ ደጋፊ ነበሮን ድዩ? ሓንቲ ድማ፣ እታ፣ እንታይ ስሙ ናይ ህዝባዊ ግንባር፣ ኣርማሲ ኣመጻጻ ከመይ እያ? መዓስ ዓመተ ምህረት እያ ከም ኣርማ፣ ተፈሊጣ? ከመይ ኢላ ኸ ከም ኣርማ መን እዩ ኣጽዲቕዋ? ደሓር ከ ከመይ ኢላ ናብ ሃገራዊ ባንዴራ ተቐይራ? ሽዑ ኸ ከመይ እቲ ስምምዕ ተመያይጥኩምላ ዲኹም? ሕጋዊ ዲኹ ነይሩ እቲ ናይ ኤርትራ ባንዴራ ረጊጽካስ ናይ ውድብ ከም ሃገራዊ ባንዴራ፣ ኣብ እንታይ ሽሙ ምግባር? Thank you, Matthew. ኣነ እቲኣ ኣርማ ዝበልካያ ባንዴራ ማለትካ ድዩ? ኣርማ ኣይፈለጥኳን። እወ፣ መጀመርታ ኣርማ ከም ናይ ህዝባዊ ግንባር ባንዴራ ነይራ፣ ሕጂ ድማ ከም ናይ ሃገር ኣላ። ኣነ ብዙሕ ኣንታ ሽም ይዝክሮን። እዚ ናይ ባንዴራን ገለመለን ድሕሪ ናጽነት ዝመጸ እዩ። ኣብቲኣ ኣኼባ ናይ ማእኸላይ ሽማግለ ቅድመ ንጽብሒት፣ ድሕሪ ምውዳእ ናይ ሬፈረንዶም ንጽብሒቱ ምእዋጅ እዩ ዝነበረት እያ። ኣብቲ ኣኼባ ነይረ ኣነ፣ ግን ኣጋጣሚ እቲኣ መዓልቲ ነበርኩን። እቲኣ መዓልቲ እቲኦም ተጋደልቲ ኣድማ ዝገበሩሉ ዝዝክርዋ ተኾንኩም። ኣነ ሕጂ ኣደይ ትመጽእ ነይራ ንክትበጽሕ ነስመራስ ንኣየርፖርት ከይደ ኣይተሳተፍኩን ኣብቲ ኣኼባ። ሕጂ መገዲ ከቲሮም እቲኦም ተጋደልቲ ኣብዮም ንምሕላፍ ንኣየርፖርት። ብኸምኣ ክምለስ ከለኹ ታሕታሕ ኢሉ እቲ ኣኼባ፣ ቅድመ ምስምዖም ዳርጋ ወዲኦም ነይሮም እቲ ኣኼባ ናይ ዲስካሽን ብዛዕባ ናይቲ ባንዴራ። ኣነ እኳ ብዙሕ ኣይተሓዘለይ እምበር፣ እዚ ናይ ኣርማ፣ ናይ ባንዴራ፣ ናይ ገለመለ፣ እዚ ንኣሽቱ ሃጠው ቀጠው እዩ። ብስምዒት፣ ህዝቢ ኤርትራስ ብስምዒቱ ብዛዕባ ሃገሩ ናጽነቱ ክሓትት ከሎስ ኣለዎ ኣታችመንት ናይ ስምዒት ምስቲኣ ባንዴራ ናይ ኣንቶ ማቴንዞ። ሓደ ናይ ወጻኢ እዩ ምጽእዋ ከዓ እቲኣ ካልኣይ፣ እቲኣ ቀዳመይቲ። ኣብ ምቕያር ምስቲ ዘሎ ሪዘርቬሽን ኣብ ልዕሊ ህዝባዊ ግንባርሲ ቅብልቲ ኣይኮነትን እቲኣ ባንዴራ። ኣነ ብዙሕ ኣብዚ ከምዚ ነገራት ጠጠው እንተዘይበልና ይሓይሽ። ምኽንያቱ ኣብ ዝኾነ እዋን ክቕየር ዝኽእል እዩ። ብዓቢኡ ቅዋም የብልካን። ብኸመይ ጌርካ ኢኻ ክትጽድቖ እቲ ባንዴራ ዋላ እቲ ዜማ፣ ናሽናል ዜማ ዝበሃል? ኮንስቲቱሽን የብልካን ብዓቢኡ። ኢንስቲቱሽን ናይ መንግስቲ የብልካን። ኢለካ ናይ መንግስቲ ናይ ወዲ ቅጫን ናይ ወዲ መጎጎን ናይ ወዲ ገለን እያ። ስለዚ ካብዚኦም ሳይትጸበ ንዓና ሓርቢቱና ዘሎ ከመይ ጌርካ ሃገርን ጥዑይ ዝኾነ ዓይነት መንግስትን ትካላት ዘለዎ መሰል ናይ ወዲ ሰብ ዝሕሉ ነቲ ሃገር ሰብ ብሰላም ክትነብር ብሰላም መጻኢ ዕድል ናይ ደቃ ትርኢ ናይ ደቆም ዝርእዩላ ዓዲ ክትከውን እምበር ኣብዚ ከምዚ ዓይነት ኣነ ይገርመኒ። ከመይ ገይረ ዛቶ ርእየ ኣይፈልጥን። ኣነ ይዝከረኒ ሓደ ጽሉል ነይሩ ኣብ ኣስመራ። ኣነ እንታይ ሽሙ ይብል ነይረ፣ እዚ ጽሉል ኢንተሌክቹዋል ምሁር ጽሉል። ሕጂ በይኑ ንረኽቦ ነርና ጥቓ ባር ሮያል። ቆልዑት ንኣሽቱ ክንጽበ ከለና ካብ ስኮላ ክወጹ ይመጽእ ነይሩ። መዓት ይሕጭጭ ነይሩ። ግን ክዘረብኡ ከቢድ። ሓንቲ ካብቲ ኮመንት ብዛዕባ ባንዴራ ተዛሪቡ። ግን ኣጋጣሚ ስለ ዝኣምኖም ኣነ ነይረ፣ ሓደ ዓርክና ካልእ ነይሩ፣ ኣሽማት ከይጠቐስና ሓደ ሳልሳይ ተጋደልቲ ይኮኑን ከኣ እቲኦም ምሳይ ዝነበሩ ግን ቅድሚኦም ድላይ እዩ ዝዛረብ። ሕጂ ኮመንት ገይሩ ብዛዕባ እዚኣ ባንዴራ ናይ ህዝባዊ ግንባር። ሕጂ እንታይ ብል ቀይሲ ይብልና እዩ ከዓ ዝቁፅር ሰበይ ኢሉኒ። ትፈልጥ ኣነ ካብ መዓዝ ኣንፃርኩም ኮይነ? ካብ መዓዝ ኢኻ ኣንፃር ሻዕብያ ኮንካ ገለ መሳት ኢለ ሓቲተ። እዚ ባንዴራ ናትኩም ናይ ጉራሙራ ጥዕይቲ ባንዴራ ኩሉ ሕብርታት ናይ ዓለም ሒዛ መፅያ እዚኦም ኣይጠዓዩን ኢለ ምስ ወሰንኩ ካብኣ ስጋብ ሎሚ ኣረኣእያ ኣብ ልዕለኹም ሕማቕ እዩ። ሕጅስ ዜርካ ዜርካ ክትሓስቦ ተኾንካስ ከምዚ ዓረብ ዝብልዎ ኣልሕክማ ምነል መጃኒን እቲ ዊዝዶም ሲ ሓደ ሓደ ግዜ ሲ ካብቲኦም ጽሉላት ኢኻ ትረኽቦ፣ ካብቲኦም ጥዑያት ኣይኮነን። ሶ ኣተሓሳስበና ንስፍሕ። ብዓቢኡ ሃገር ይጠፍእ ኣሎ፣ ብዓቢኡ መንግስቲ የብልካን፣ ብዓቢኡ ቅዋም የብልካን። እታ ባንዴራ ጨርቂ እያ፣ ኤኒ ታይም ክትቕይራ ትኽእል። እዚ ከዓ ኣብ መወዳእታ ድልየት ናይቲ ህዝቢ ኤርትራ እዩ ዝውስኖ። እዚ ናይ መወዳእታ ኣይኮነን። ወደሓን መሊሸ ኣሁን ተስፋ ይገብር። ሽኩረን እስታዝ ኣሕመድ ኣልቀይሲ። እቲ መጅኑን ሓው ኢሳያስ ነይሩ ከይኸውን ጥራሕ ኣብርሃ፣ መን እዩ ሽሙ? እዋ። ኖ፣ ኖ፣ ንሱ ኣይኮነን፣ ንሱ ኣይኮነን። ኣይፈልጠ፣ ኣማኑኤል ይፈልጠ። ኣማኑኤል ኣይኮነ፣ ኦኬ። ይፈልጠ። እዋ፣ እዋ። እወ፣ ዳሕራይ ዝገርም ነገር ከዓ ናይቲ ፅሉል ኣበይ ረኺብዋ? ደቡብ ሱዳን። ኣነ ዝገረመኒ ኣብ ደቡብ ሱዳን ጁባ ኣጋጣሚ ይረኽቦ ኣለኹ ብሓንቲ ቤት ምግቢ። ኣነ ሰንቢደ። ፅሉላት ክሃድሙ ካብ ጀመሩ፣ ዋላ ንዑ ከምኡ ኢለ፣ ፅሉላት ክሃድሙ ካብ ጀመሩ ዝጠፍአት ዓዲ። ኣልሜነ ቁሩብ ሓንጎል ዘለዎም ሲ ነቲ ስርዓት ፈሊጦም ሲ ተመለቑስ ሓደ ዘረባ እዩ እምበር፣ ፅሉል ኢልካ ትቆፅሮ ሰብ ክሃድም ካብ ጀመረ መን ክሰፍር እዩ እቲ ዓዲ? ያው ድሓንካ። ኦኬ፣ ክንቅፅል ኢና። ኣብ ሪጋ ዘለኹም ሬድ ላይን ኣለኻ። ታንኪዩ ኣቦና ገዲም ተጋዳላይ ኡስታዝ ኣልቀይሲ። ሽኩረን፣ ሽኩረን። ሬድ ላይን ኣለኻ ዶ? ምልክት ሃበኒ። ቀይሕ የብልካን መስለኒ ሬድ ላይን። ቀይሕ። ካልኣይቲ ሕቶ ተስኪድዋ ኣሎ ሓይለ መንእሰይ። ኩሻይት ደሓን፣ እታ ሕቶ ካልኣይቲ ናትካ ሕቶ እሞ ክስታይ ስለ ዝኾነ ደሓን ቀርበሉ። ክምልሶ ክእል እዩ ጋሻና። ኩሻይት ኢንተርናሽናል ንዓሞ ደሓን ሃብዎ እሞ ኣየነይቲ ሕቶ ይረሲዕዋ ጋሻና? ኣየነይቲ ሕቶ ይረሲዕዋ? እንድሕር ዘይረስዓ ክሰግራ እየ ኢሉ እውን ክሰግራ እዩ። ንዓሞ ኣብኡ ከሎ ሰጊርዋ ክኸውን ስለ ዝኽእል መልሲ ዘየድልያ ሕቶ ከይትኸውን። ቀዳመይቲ ሕቶ፣ እታ ቀዳመይቲ። ቀዳመይቲ ሕቶኻ እንታይ እያ ነይራ ኩሻይት? እቲ ዝያዳ ኣብቲ ናብ ኢሳያስ ይኹን ናብ መሪሕነት ክኣምን ዝገበሮ ሲ እቲ ሰውራ ኤርትራ ሓገዝ ኣይነበሮን ዝብል ፕሮፓጋንዳ ዝያዳ ግደ ተፃዊቱ። ከባቢ ኩሉ ከም ፀላኢ ወሲዱ ኣብ መሪሕነት ላይ ከም ብዛዕባ ሰውራ ኤርትራ ዲኻ ትዛረብ ዘለኻ? ሰውራ ኤርትራ ሓገዝ ኣይነበሮን ድዩ? ደጋፊ ኣይነበሮን ድዩ? ኦኬ፣ ሕጂ ሒዝዋ ኣሎ። ኣይ ቲንክ ጋሻ ማይክ ሒዝዋ ስለ ዘሎ። ሰሚዐ ኣለኹ። ኦኬ፣ ታንክ ዩ ኣቦና። ሰሚዐ ኣለኹ። ሓገዝ ክንብል ከለና ነዚ ንርእዮ ናይ ካልኦት ሓገዛት እኳ ብናፃፀር እውን ኣይኮነን። ኢቭን ዋላ እዚኦም ኣብዚ የመን ዘለዉ ሑቲ ሓገዝ ኣለዎም። ዳርጋ ስቴት ኣብ ሓፂር ግዜ። ኣብ ናይ ሰውራ ኤርትራ ፀገም ዝነበረ ሓገዝ ኣይነበረን ማለት ኣይኮነን። ሓገዝ ነይሩ ካብ ገሊአን ሃገራት ዓረብ፣ ዕራቅ፣ ንኣብነት ኣብ ፍሉይ እዋን ሱርያ ነይሩ፣ ካብ ጋልፍ ነይሩ፣ ካብ ግብፂ ነይሩ። ግን እቲ ሓገዝ ምስ ምንታይ ተኣሳሰረ? ምስቲ ሃለውለባት ናይ ማእኸላይ ምብራቕ ዝነበረ እዩ። ንበል ንኣብነት ሓደ ግዜ ሕጉዙኻስ የመን፣ ደቡብ የመን ንበል ንኣብነት ትሕግዝ ነይራ። እቲኦም ቀንዲ ምሳና ዝተኣሳሰሩ ኢልና ንቆፅሮም ዝነበሩ ሰባት እዮም። ግን ኣብ መወዳእታ መርገፂኦም ቀይሮም፣ ኣንፃር ኣይኮነን ኦፍ ኮርስ፣ ሓንቲ በጠልዮን ገለመታት ሰዲዶም ነይሮም ኣብቲ ግዜ ናይ ታሽሙት። ንሳ ከዓ ንሩስያ ንምሕጓስን ንመንግስቱ፣ ስርዓት መንግስቱ ንምሕጓስ እዩ። ሶ ምስቲ ናይ ፖለቲካ ኩነታት ኣፕ ዳውን ዝተኣሳሰረ እቲ ሓገዝ። ካልእ ኣነ ዓብዪ ዓንዲ ሕቆ ኩሉ ግዜ ዝገልፃ ነገር እንተኾነት ምስ ካልእ ኣነፃፂረ ዝፈልጦ ሓቅታት ዓንዲ ሕቆ ናይቲ ገድሊ ዝነበረ፣ ብኩሉ ናቱ ዓቕሚ ዝተሳተፈ ህዝቢ ኤርትራ እዩ። ኣነ ኩሉ ግዜ ዘረባ ሻዕብያ ሲ ደሓን ኣይትእቶ። እዚአን ዓዲ ጥልያን ዝነበራ ኣዴታት ንሰን እየን ጠጠው ኣቢለን ነቲ ውድብ። ከም ሓቂ ክንዛረብ ተኾነ ዘኪሮመን፣ መሬት ሂቦመን፣ ዛቲ ቦታ ዝቕበራሉ ተሳኢኑ ኣማን ዕድል ኣይሃበውን። ስለዚ ሲ እቲ ሓገዝ ይወሃብ ነይሩ፣ ግን ምስ ናይ ፖለቲካዊ ኩነታት ናይ ሪጅን ጂኦፖለቲክስ ገለ መለ፣ ብፍላይ ምስ ምምፃእ ናይ መንግስቱ እዚአን ስርዓታት ኣብዚ ከባቢ ዘለዋ ደስ ኣይበለንን፣ ይሕግዛ ነይረን ንተጋድሎ ሓርነት ዋላ ንወያነ ዋላ ንዓና ዋላ፣ ግን እቲ ሓገዝ ከዓ ስማዊ እዩ። እቲ ቀንዲ ህዝቢ ኤርትራ እዩ። እዚ ዝብደል ዘሎ ሎሚ ንሱ እዩ እቲ ዓንዲ ሕቖ። እዚኦም ረሳሓት ኣብ ኣስመራ ዘለዉ ሲ ቁሩብተይ ብሓንጎሎም ሳይምለሱ ንድሕሪት እንታይ ከም ዝኸፈለ እዚ ህዝቢ። ስለዚ እዚ እዩ ዘሕዝነካ እምበር ዲሳይሲቭ እዩ። ሓገዝ ናይ ወፃኢስ ዓብይ ተራ ተፃዊቱ ክበሃል ኣይክእልን። ሰለስተ ርብዒ ናይ ብረት ምሳና ዝነበረ ካብቲ ሰራዊት ናይ ኢትዮጵያ ዝውሰድ ዝነበረ እዩ፣ ብጅግንነት ናይቶም ተጋደልቲ። ኣብ መወዳእታ ንሓንቲ ታንኪ ክትሕዝን ክትማረኽን ሲ ክንደይ ዋጋ ከፊልካ እዩ እቲ ሕቶ። ስለዚ ዜራ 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 እሞ እቲኣ ነገር ሲ ኦፍኮርስ ኣይትኽሕዶን፣ ነቲ ሓገዝ ሓገዝ ነይሩ በብእዋናቱ፣ ገሊኡ ብዘይግቡእ ኣብ ካልእ ይኸይድ ነይሩ ክበሃል ይከኣል። ከምዚ ስዑዲ ነቲኦም ጉጅለታት ዝነበሩ ኣንጻር ሻዕብያ መዓት ሓገዛት ይወሃብ ነይሩ። ሕጂ ሲ ክህቦም ኣይነበሮምን ማለት ዘይኮነ ሲ ኣየን ሓላፍነት እዮም ተሸኪሞም እቲ ኩሉ ሓገዝ ዝወሃቦም? ሕጂ ምስ ረብሓታት ናይቲ ስርዓታት ተኣሳሲሩ ዝኸይድ ግን ኣብ መወዳእታ ትመፅእ ሕቶ ሲ እዚ ሰውራ ሲ ከመይ ገይሩ እዩ ናቱ ፖለቲካል ዲሲዥንስ ናፃ ክኾነሉ ዝኸኣለ? ሳላ እዚ ህዝቢ እዩ። ዋላ እዚኣ መርሕነት ክተዋራዘ ይትኽእል፣ ዋላ እቲኦም ካልኦት ክዋራዘ ይኽእሉን ህዝቢ ኤርትራ ከፊሉ እዩ። ኣብ መወዳእታ ግን ብሕማቕ ነገር ተፈድዩ። እዚ ወድሓንካ እዚኣ እታ። ኦኬ፣ ታንክ ዩ። ክንቅፅል ኢና። ኣብ ሪጋ ተዘይተጋጌ ሬድ ላይን ኣለኻ ዶ? ሬድ ላይን፣ ሬድ ላይን፣ ሬድ የብልካን። እንተዘየለኻ ሬድ ላይን ክንቅፅል ኢና። ኣብ ታሕቲ ዘለዉ ሓዘት፣ ክቡር ሓውና ሓዘት ኣለኻ ዶ? ሓዘት 2015 ተዘይተጋጌ። ኦኬ፣ ጎ ኦን ሬድ ኣልዕልና። ኦኬ፣ ጽቡቕ ምሸት። ከም ወትሩ ሕድሪ ጀጋኑ ሕጂ እውን እንተኾነ ሃገራዊ ረብሓ ዘምጽእ ክትዓትን ኣስተምህሮታትን ኣፍልጦታትን ምስንናቕ፣ ካብኡ ሓሊፉ እውን ምንቕቓፍ ምትእርራም እውን ዘምጽኦ ጉዳያት ይረአ ስለ ዘሎ ምስጋና ሕጂ እውን ንዓኻትኩም ይኹን። ሰላም ጋሻና፣ ዓቢ መምህር፣ ዓቢ ተቓላሳይ። ክልተ ሕቶታት ኣለዋኒ። ቅድሚ ናብታወይ ግን ብዛዕባ 1961 ብረታዊ ቃልሲ ምጅማር ኣኽብሮታን ዕዙዝነታን ዋንነታን እንታይ ምንባራ ነፍሲ ወከፍ ሰብ ኤርትራዊ ዝፈልጦ ስለ ዝኾነ ኣብ መግለጺ ዝተዋህበ ዘሎ ከይገረመኒ ተረፈን። 1961 ንተጋድሎ ሓርነት ኤርትራ እያ ወሊዳ። ተጋድሎ ሓርነት ኤርትራ ምስ ህዝቢ ኤርትራ ኮይና ተቓሊሳ ስጋብ 81 ዓመተ ምህረት ዓብዪ ውዲታትን ዓብዪ ክድዓትን ክሳብ ዝረአ ኣብ ሃገር ጸኒሓ ማለት እዩ። ካብኡ ንድሓር 1988 እዩ 61 ዓመተ ምህረት ወይ ከዓ ብረታዊ ቃልሲ ምጅማር ብናይ ህዝባዊ ግንባር ክልል ዝተኻኣለ። እሱ ኸዓ ናይ ናደው ምስ ተጣሕሰ ማለት እዩ። ናይ ናደው ጥቅዓት ምስ ተረኽበ። ስለዚ እስኻ እንታይ ትብል ኣለኻ ኣብዚ ጽሑፍካ ኣብዚ እቲ መጀመርያኻ ሲ G15 ሲ ምእንቲ 61 ዓመተ ምህረት ዝኸፈልዎ ዋጋ ኣዝዩ ገዚፍ እዩ ትብል ኣለኻ። እሞ 61 ደኣ መዓስ ንተጋድሎ ሓርነት ኤርትራ ነታ ዝወልዐትን ነቲ ኩሉ መስዋእትነት ዝኸፈለትን ስጎጉለይ ኢላ? ስጎጉለይ ዶ ኢላ ደኣ? ሚስኣንደርስታንዲንግ ጌርካ። ኖ፣ ኖ፣ ብጌጋ ተረዲእካ። ኣነ ኣብዚ ጽሑፍ ኮይነ ንብብ ዘለኹ። ኣብዚ ነለ ኣብዚ ንወርሒ መስከረም 1961 ዓመተ ምህረት ዘለና ዕዙዝ ዝኽሪ ጉጅለ እወ፣ እወ። 10 ኖ፣ ኣነ ዝበልክዎ እኳ ይዛረብ ዘለኹ። ኣነ ዝበልክዎ እንታይ እዩ? እሞ እዚ ናትካ ቀይሮ፣ እዚ ተለጢፉ ዘሎ ከምኡ ይኮነን ኢልካ ምእራም ነበረ። ክትእርሞ ግባእካ ነይሩ። ኣብዚ ዘሎ ርእስቲ ዲኻ ትዛረብ? እዚ ዘሎ ርእስቲ እዚ ንኹሉ ማጽእ ሓድሽ ዝመጸ ከንብቦ ከሎ ብዛዕባኡ ጥራሕ እዩ ክሓተካ ዝኽእል። ስለዚ ኣብዚኣ ጌጋ ጌርካ ኣለኻ ማለት እዩ። ኖ፣ ኖ፣ ኣብቲ ናትካ መረዳእታ ኮንኩን። እንታይ ክንገብር? ዋላ ኣብታ ኖ፣ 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 ክምልሽ ኣለኒ። ኦኬ፣ ታንክ ዩ ኣቦና። ክምልሽ፣ ኣነ ክምልሽ ኣለኒ። ብኸምኡ ኢና ክስታይ ጌርናያ። ሓዘን ኣነ ኣቐሚጥካያ ተለኻ ንጋሻ መታን ክምልሳ ዕድል ክንቦ እሞ እንድሕር በታ ዘቕረብካያ ሕቶ ዘይመለሳ ደጊምካ ሕቶ ሕጂ ሲ ካልኣይ ሕቶ ኣለሃኒ ደሓን። ኖ፣ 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 ክምልሽ ኣለኒ። ሓንሳብ ኡስታዝ፣ ምስ ኣመንቲ ክትምልሽ። ክምልሽ ኣለኒ እዚኣ። ኦኬ፣ ጎ ኣሄድ። ሓዘት ሓው፣ ሕራይ፣ ሕራይ። እታ ክምልሽ ኣለኒ። እታ ካልኣይቲ ሳልሰይቲ ሕቶኻ ዕድል ክበካ እየ። እዚኣ ብፍላይ ካነ ካብ ትርጉሙ ትዝረባ። ጋሻና ቅድም ነዚኣ ይመልሳ። ኣነ ኣይተረዳእኹኻን እንታይ ከም ተዛረብካ ይርዳእካ። እንታይ ጽሒፎም ነብሶም I don't care። ኣነ ብዛዕባ ናይ 61 ክትዛረብ ከለኻ ናይ ዓዋተን መጀመርያን ኣኽብሮት ዘለኒ ላዕሊ እዩ። ግን ፖለቲካ እየ ዝዛረበካ ዘለኹ። ዋጋ ዝተኸፈለ ኣብ 61 ብእዋጅ ናይ ብረታዊ ቃልሲ ትብዓት ናይ ህዝቢ ኤርትራ እዩ። እዚ محسوب للشعب الإريتري። ውፅኢቱ እስኪ ርእየኒ። ውፅኢቱ ርእየኒ። ን10 ዓመት እንታይ ነይሩ እቲ ውፅኢት? ዋጋ ዝተኸፈለ። ሓቅን እያ ክንዛረብ ድሕር ኮይና። ብሓቂ ኣነ ንምቅላል ናይ ተጋድሎ ሓርነት ኣይግድሸኒ፣ ዋላ ሻዕብያ ኣይትግድሸኒ፣ ዋላ ገለመታት ኣይግድሸኒ። ኣነ ክዛረብ ከለኹ ሳይንቲፊክ እየ ዝዛረብ ዘለኹ። ህዝቢ ኤርትራ 61 እምቢ ምባል ስጋብ ደረጃ ብረታዊ ቃልሲ ምብፅሑ፣ እዚ ሓበን ናይ ኩላትና እዩ። ንዓ ዋጋ ዘርዝረለይ። ዋጋ ዘርዝረለይ ናይቲ ብረታዊ ተቐሪብካ ዲኻ? ጂኦፖለቲክስ ኣብ ጎንኻ ድዩ ዘሎ? ኢትዮጵያ ንበይና ዲኻ ትገጥማ ንስኻ ክትቕይሮ ከለኻ ፖለቲካል ሳቹዌሽን ናይ ሓደ ኤርያ? እዝን ወዲ እዝን እየ ዝዛረብ ዘለኹ ኣነ እምበር ጎጉይ ይበልኩም ክብል እውን ኣይክእልን። يا جماعة الخير ክትርድኡና ድሕር ኮይንኩም ሲ ንዛረብ ንሕና ኣይንርድኣካን ኣለና ካልእ ቋንቋ ትዛረብ ኣለኻ ትበሃል ተኾነ ኣነ እዚኣ ከለና ንዓፀዋ። ኣነ ቨሪ ላ ብዛዕባ 61 እንዲኻ ትዛረብ እንደለኻ? እወ፣ 61 ብረታዊ ቃልሲ ምጅማር ካልእ ኣለዋ እቲኣ 61። እወ፣ ዕላማን መትከልን 61 እዩ። ንዓ ዶ ክገልጸልካ ደሊኻኒ? ክገልጸልካ ዲኻ ደሊኻኒ? ክገልጸልካ? ኖ፣ እቲ ምግላጽ፣ ክቡር ሓወይ ሓዘት፣ ከም ጋሻ ኮይነ ክዕድመካ ፍቓደኛ ስለ ዝኾንኩ ባዕለይ፣ ክትገልጾ ትኽእል ኢኻ። ሎሚ ግን እታ ናይ 61 ዕዙዝ ክብርን ቦታን ዘለዋ ኣብ ህዝቢ ኤርትራን ኣብ ቃልስን ዝምልከት እዩ ጋሻና፣ ብሓርፋፍ መልክዕ፣ ንዓ ኣይተፈላለናን እኳ። ኣይተፈላለናን። ኣይተፈልየን እኳ እንታይ ትርኢቶ። ንጋሻና እቲ ኣጋጣሚ ናይ 61 ትበሃል ሲ እወ፣ ስለምንታይ ኣጋጣሚ ኣነ እምቢ፣ ጋሻና እምቢ፣ ምን ሽሙ ግደፈና፣ ኣነ ክገልጸሉ ቁሩብተይ። ክልቲአን ሓሳብ ዝተፈልያ እየን። Go ahead, go ahead. እዚ ቀጽል። እምቢ ምባል ህዝቢ ኤርትራ ዝኽበር ነገር እዩ። ምክንያቱስ መሪርዎ እዩ። መሪርዎ ፌደሬሽን ካንስል ገይሮም፣ እልሓቕ። እቲ ፖለቲካል ኣትሞስፌር ናይ ከባቢ፣ ፖለቲካዊ ኩነታት ናይቲ ህዝቢ፣ ኩሉ ኣብ ግምት ኣትዩ ድዩ እቲ ኣንታሱ? ሕጂ ንድገማ ማለት ኣይኮንኩን። ዋጋ ዝኸፈልናሉ ጉዳይ ኣይልያ። እዚ ከምዚ ዓይነት ኣጀማምራ ዋላ ብኩሉ ኣኽብሮት ንርኣዮ ነኽብሮ ኢና። ዋላ ዓዋተ መጀመርያ፣ ዋላ እቲ ኣኼባ ናይ ጅዳ፣ ዋላ ድሕሪኡ መሪሕነት ናይ እንታሽሙ፣ ዋላ ተራ ናይ ተጋድሎ ሓርነት፣ እዚ ኩሉ ዝኽበር ነገራት እዩ። ግን what's the price? እቲ ዋጋ ዝተኸፈለ። ናትና ጸገም እኳ እዚአን ውድባት ናይ ኤርትራ፣ ዋላ እዚኣ ሻዕብያ ከማን፣ ኣብኣ ከማን ተወስደኒ ከምዚ ናይ ሻዕብያ፣ ኣነ ሻዕብያ ብታሪኽ እየ ዝወስዶ ሓደ ሓደ ነገራት። ምስቲኦም ዝነበርኩሎም፣ ህይወቶም ዘሕለፉ፣ ምስ ኩሉ ሻዕብያ ዝበለ ሓላፍ መገዲ። ኢቭን ኣብ ናይ ሻዕብያ ጌጋታት ዝተገበረሲ ኣድላይ ድዩ ነይሩ? ወላ ናይዚኦም 15 ኣብነት ኣምፅአነ ኣብ ገዝኦም ኮፍ ዘይትብሎም። ኣይ መንግስቲ እንዲያ ንስኻ። ከክንዲ ገዝኦም ተኾፍ ተብሎም፣ ኬድካ ቀቲልካዮም። ዋጋ ዝተኸፈለ፣ the price፣ ብዛዕባ ዋጋ ኢና ንዛረብ ዘለና። እዚ እውን ምስ ምንታይ ዝተኣሳሰረ እዩ? ምስ ደረጃ ንቕሓትናን ብስለትናን ዝተኣሳሰረ እዩ። እምበር ጌጋ ኣይኮነን። ስለዚ ሲ፣ እንሻኣላህ ብጽቡቕ ተረዲእካኒ ትኸውን እምበር፣ ኣነ ንኽኹንን፣ ንመን ንኽኹንን፣ ኣነ እውን መሰለይ ኣይኮነን ክኹንን። ኣነ ድምጻልካ ዘለኹ ሳይንቲፊክ። ኣብ ተመክሮ ናይ ሰውራስ ብሰንኪ ናይ ኮንትራዲክሽን ካብቲ ሕብረተሰብ ዝተፈጠረ ዋጋ ብዙሕ ከፊሉ እዚ ህዝቢ። ሕጂ እውን የኽፍልዎ ኣለዉ። ብጌጋታት ናይቲ መሪሕነታት። እምበር እቲ ህዝቢ እንታይ ገይሩ? እቲ ህዝቢ እቲኣ ዝኽእላ ነገር ኣበርኪቱ ኣብዚ ገድሊ። ቅድሚኡ ዝነበረ 50ታት ነይሩ፣ ዝተቐተሉ መራሕቲ ነይሮም፣ ድሕሪኡ መፂኡ ናይ 61 ከም ውፅኢት ናይቲ ፀቕጥን ናይቲ በደል ዝግበር ዝነበረ። ግን ጂኦፖለቲክስ ንስኻ ትነብረሉ፣ ኣሜሪካ መደበር ኣለዋ፣ እስራኤል፣ ኣስመራ ንዘንበበ ኣብቲ እዋንሲ ዳርጋ ማዕከል ናይዚኦም ስለያታት እዩ ነይሩ ኣስመራ ንገዛእ ርእሳ። ዳት ሚንስ ኣለዎም ረብሓታት በቲ ስርዓት ናይ ሃይለ ስላሴ ኣብ ትሕቲ ግዝኣቱ። ገለ መለ ብዙሕ ነገራት ኣሎ፣ ዘፍቅደልካ እውን ኣይኮነን። ግን ኮይኑ እቲ ነገር ተተኩሳ እቲኣ ጉዳይ ሰውራ ኣብ ሽግራት ኣትያ ዝኸፈሎ ህዝቢ ኤርትራ ብሰንኩ ናቱ ውሽጣዊ፣ ሶሪ፣ ሰማዕኒ ኣለኻ? ኣለኹ፣ ኣለኹ። ብሰንኪ ውሽጣዊ ኩነታት ናይቲ ህዝቢ ኮንትራዲክሽን ብዙሕ ዋጋ ተኸፊሉ። ኣበይ እዩ እቲ ሓጢኣት ኣብዚኣ ጉዳይ ኣነ ዝዛረባ ዘለኹ? ኣብዚኣ ኣስተጋጊኻ ኣለኻ ቀይሲ ተበልካንስ ትቕበለካ። ላ፣ ንስኻ እኮ ኣነ እቲ ርእስቲ ሲ ናትካ ምዃኑ ስለ ዝፈለጥኩ ኣብቲ ርእስቲ መጀመርያ ክትሪኦ ነይርካ እኮ ኢለ። ሕጂ እኮ ስሒብዋ እዩ ሓይሊ መንእሰይ። Wait a minute። ዋ፣ ጽናሕ እባ ክገልጸልካ ደሓን ዶ? እሞ ደሓን እባ እንድሕሪ ከምኡ ኮይኑ ክእረም ይግብኦ እዩ። ምክንያቱ ኣነ ብዘየቕርቦ መግለጺ ወይ እውን ሓላፍነት ብዘይወስደሉ ኣርእስቲ ክቕበል ኣይክእልን እየ። ሓላፍነት ዝወስደሉ ግን ተረዲኤ ዝወስድ ማለት እየ። ኣነ ሓላፍነት ሕጂ ካላስ፣ ካላስ፣ ሕጂ እኮ ሓይሊ መንእሰይ ተረዳዲእና እኮ። ስሒበያ እኮ ኣነ ወዲ ሃብተ ዶ ኢለካ እኮ እየ። ተረዲኤካ፣ ተረዲኤካ ሕጂ ገዲፈያ እየ። ንከይሲ ኣየቕርበሉን እየ ዘለኹ ሕጂ። ንቀይሲስ ኣየቕርበሉን እየ ዘለኹ፣ ገዲፈያ እኮ እሳ። ያ፣ ያ፣ ጽናሕ ደኣ፣ ጽናሕ እሞ ሓይሊ መንእሰይ፣ ሓይሊ መንእሰይ፣ just leave us, leave us። ሓዘት ሓወይ፣ ካልእ ሕቶታት እውን ስለ ዘለካ ናብቲ ሕቶታትካ ክንቅጽል መታን። ኣብታ ካልኣይቲ ሕቶ ኣይኮነትን፣ ካልኣይቲ ናተይ ሕቶ ኣይኮነትን፣ መእረምታ እያ ደላሃኒ። እቲ ባንዴራ ናይ ኣንዞ ማቴን ተመጽእ ደኣ ይሓይሽን እቲ መእረምታ ኣብ ናይ ለቦዋ ክንገብሮ። ኣብቲ ናይ እሞ ክሓቶ ዶ ደሊኻኒ ብሕቶ ከቕርባ ነዚኣ? ኣንዞ ማቴንዞ ድዩ ባንዴራ ኣምፂልና በል ሕራይ። ኣንዞ ማቴንዞ ድዩ ባንዴራ ኣምፂልና? ሓዘት ሓወይ፣ ኣብቲ ናይ መእረምታ፣ ዋላ እውን መእረምታ ከም ምሕደራ ናብ ኣመሓደርቲ ክትሰዶ ትኽእል ኢኻ፣ ፀገም የለን። ኣካል ናይቲ ምሕደራ ስለ ዝኾንካ። ግን ምስ መደብ ናይ ሕቶን መልስን ስለ ዘለና፣ ነቶም ኣብ ሪጋ ዘለዉ ኣብቲ ናይ ሕቶን መልስን መታን ሞር ፎከስ ክገብሩ ካብ ዝብል፣ እታ ናይ ሎም መደብ ከዓ ናይ መስከረም ዕለት እያ። ሰውራ ኤርትራ ከዓ ኣብ መስከረም ተበጊሱ፣ G15 ከዓ ኣብ መስከረም ተኣሲሮም። እዚ ክልቲኡ ዝተኣሳሰር ታሪኻዊ ፍጻመታት ስለ ዝኾነ፣ ጋሻና ነቲ ናይዚ ወርሒ እዚ ኣጋይሽና፣ ናይዞም ዝመፁ ዘለዉ ኣጋይሽና እውን ለንቅነ ቀሪብናዮም ዘለና፣ ክሳብ ወርሒ 10 ኣቲና እውን ክንከዶ ኢና። ናይ መስከረም መደብ እዩ። ምስ ናትና ከም ምሕደራ ናይ ገዛ ቁሩብ ናይ ግዜ ክስታይ ክህሉ ክእል እዩ፣ እቲ ዊክኤንድ ስለ ንጥቀመሉ። እንተኾነ ግን ከም ጋሻ እውን ሎሚ ዝተዓደመ ጋሻና ኣብ ወርሒ 9 ስለ ዘለና ናይ ግድን ኢና ንግደድ ነታ ናይ ንኾርዓላ ታሪኻዊት ዕለት 61 ንናጽነት ኤርትራ ዝኣወጀት ብረት መዓት ዋጋ ዝኸፈለ ህዝቢ ኤርትራን ኣብ መጠረሽኡ እውን ነቲ ናይ 61 ንዲሞክራሲን ፍትሕን ህዝባዊ ትካልን ኣብ 2001 ዝተጨወየ ዋጋ ህዝቢ ኤርትራ ከፊሉ ናይ G15 ኣተኣሳሲርና እቲ ዕለት እዩ ገዲድና ነዚ ንዕዱምና እውን ኣብዚ ዕለታዊ ታሪኽ ተገዲዱ እዩ ማለት እዩ። ን61 ክረግፃ ኣይክእልኒ፣ ናይ ሰፕተምበር 1፣ ሰፕተምበር 18 2018 እውን ክረግፃ ኣይክእልኒ እዩ ጋሻና ኣብቲ ወርሒ ስለ ዘለና። ብኸምኡ እዩ ብሕርፍፍ ዝበለ ታሪኽ ክቐርብ ፈቲኑ። ክትርድኡና ንፍትን፣ ኣይትሓዙለይ። ጋሻና እውን ነዚአን ንክልቲአን ታሪኻውያን ዕለት ኣብ ደሴም ታሪኽ ኣብ ዝተፈላለየ ዓመታት ፍጻመታት እየን። ህዝቢ ኤርትራ ናይ መጀመርታ ብረቱ ሰፕተምበር ንናጽነት ኣዊጁ ብጎነጽ፣ 2001 ከዓ ናብ ዲሞክራሲ ክንሰጋገር ኣብ ዝበለሉ ህዝባዊ ግንባር ተጨውዩ፣ ተኣሲሩ፣ ተደምሲሱ። እዚ ታሪኽ እዚ ከዓ ኣብዚ ሕጂ ዘለናዮ ወርሒ እዩ። ቅድሚ 18 ዓመት ከምኡ እውን 61 እቲ ዝሓለፈ ነዊሕ ዓመታት። ታንኪው ሓዘት ሓወይ። ጋሻና ወይ ኣጋይሽና እውን ድሕሪ ጋሻና ናይ ሎሚ ክቡር ገዲም ተጋዳላይ ኣሕመድ ኣልቀይሲ ዝመፁ ናይ ፅባሕን ናይ ዝመፁ ዘሎ ሰሙናት ናብዚ ኣርእስቲ እዚ ዝተመርኮሰ እዮም ክኾኑ። ምጅማር ብረታዊ ቃልስን ናፅነት ህዝቢ ኤርትራ ተረጋጊፁ ክንሱ ናብ ዲሞክራሲያዊ መስርሕ ክሰጋገር ዝተቆፀየሉ ወርሕን ዓመተ ምህረትን ሰፕተምበር እዩ። ንህዝቢ ኤርትራ ሲ እታ ወርሒ 9 ኣገዳሲት ታሪኻዊት ፍጻመታት እያ። ናይ ክልተ ነገር ትገልጽ። ብኸምኡ እዩ ጋሻና እውን ኣብዚ ክስታይ ገይሩ። ሓዘት ሓወይ፣ እሞ ናብ ሕቶታት ክንቅጽል፣ ተኸታተልቲ። ታንኪው ሓዘት፣ ኣብ ማይክ ኣለኻ፣ ተረዲኤካ ኣለኹ፣ ተረዲኤካ ኣለኹ። ክንቅጽል። ኣነ በታ ዝነበረት ኣርእስቲ እየ ከይደያ። ሕጂ እውን ስታዝ ቀይሲ እሱ እቲ ርእሲ። ምክንያቱ እቲ ጉዳይ ክሊር ኮይኑ ኣሎ። 61 ሰፕተምበር፣ እወ፣ እሱ እቲ ርእሲ። ካላስ፣ ካላስ፣ ሕጂ ክሊር ጌርካዮ እኮ ባዕልኻ እምበር፣ ኣብታ ጽሕፍቲ ዘላ ካልእ እያ። እታ ጽሕፍቲ ዘላ ካልእ ስለ ዝኾነት ኣነ ብኣያ ተበጊሰ። የቐንየለይ ሕጂ፣ የቐንየለይ። ካላስ፣ ይቕጽል ሕጂ፣ ይቕጽል። ታንኪዩ፣ ታንኪዩ፣ ሓዘት ሓወይ። ሕጂ እውን ጽሕፍትና ብጌጋ ንኸይትርድዋ፣ ወርሒ 9 እቲ ኣገዳሲት ዕለትን ወርሕን ስለ ዝኾነት፣ ኣብታ ወርሒ ኢና ዘለና። ኣብዛ ወርሒ እዚኣ ዝተፈጸመ ፍጻመታት ዓቢ ታሪኻዊ ፍጻመታት ናይ ህዝቢ ኤርትራ ስለ ዝኾነ፣ ምጅማር ብረታዊ ቃልስን ምዕፋን ዲሞክራሲያውን መንግስቲ ህዝቢ ኤርትራ ዝተጨወየሉን ዕለትን ህሞትን ነይሩ እሞ፣ ብኸምኡ እዩ ተኣሳሲሩ ዝኸይድ ዘሎ። ንጋሻና እውን ሙሉእ ኣኽብሮትን ሙሉእ ክስታይ ኣለና። ነዚ ዕለታዊ ክስታይ እውን መፂኡ፣ ምስክርነቱ ጥራሕ ዘይኮነሲ፣ እቲ ህሉው ኩነታቱ ብዝያዳ ሓፈሻዊ ክስታይ ክህበና ክቕፅል ከኣ እዮም። ኣጋይሽና ክቕፅሉ እዮም። ብፍላይ ነዘን ክልተ ዕለት ምርኩስ ገይሮም ወርሒ 9 ንዓና ንህዝቢ ኤርትራ እንታይ ማለት እያ? ወርሒ 9 ንናጽነትና ብብረታዊ ቃልሲ ዝኣወጅናሉን ወርሒ 9 ንዲሞክራሲያዊ መስርሕ ዝተኣወጀሉን ዕለትን ዝተዓፈነሉን ዕለት ከኣ እዩ። እዚ ኣገዳሲ ታሪኻዊ ዕለት፣ ንዝመጽእ ወለዶ ወርሒ 9 ሓንቲ ካብተን ዓበይቲ ሓድሽ ዓመት ኣብ ኤርትራ ትበዓል ወርሒ ክትከውን እውን ተስፋ ኣለኒ ኣብ ዝቕጽል ወለዶ። ምኽንያቱ ንኽልተ ነገር ተጋጭዩ ዘራኽብ ወርሕን ዕለትን እዩ። ክንቅጽል ኢና። ሪያሊስቲክ፣ ተዘይተጋጌ፣ ኣብ ሪጋ ኣለኻ። ሪያሊስቲክ ሓውና፣ ኣብ ሪጋ ኣለኻ። ክንቅጽል ኢና። ኦኬ፣ ታንክ ዩ። ያ፣ ታንክ ዩ። ሓይል መልስ። ኦኬ፣ ጎ ኦን። ኣብ ቄሲ፣ ኬፍ ኣኽባረክ? ኤኒወይ፣ ታንክ ዩ፣ መርሓባ። ኣብ ቄሲ። መርሓባ። ግዜ ብፍላይ ኣብ ቃልሲ ኮይንካ ትገብሮ ዘለኻ ወፍሪ